You are listening 8.1 FM Heights Canada with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckedu.org and meskerem.net to learn about Eritrean politics, history, and economics from various Eritrean sources on the world. Naz Yemane from Eritrea. Hopefully ሕጂ ንሰማማዕ ክንህሉ ክንከውን ሓደ ሓደ ኣስማት ክጽውዕ እየ። ሶም ዘለኹም መልሱለይ ኣሕዋት። ዓለም ጎይትኦም ሰምዓኒ ደለኻ? ዓለም ጎይትኦም ሰምዓኒ ደለኻ? ብርሃነ እግዚኣብሄር ሰምዓኒ ደለኻ? መዓሾ ሰሎሞን ሰምዓኒ ደለኻ? ኪዳነ ሓጎስ ሰምዓኒ ደለኻ? ኤድና ሃለው መን ክብል? ኦኬ፣ ላይን ኣቲኻ ሰምዓካ ኣለኹ ሕጂ። ኪዳነ ሓጎስ ሰምዓኒ ኣለኻ? እወ፣ ሰምዓካ ኣለኹ። ከመይ ቀኒኻ? ጽቡቕ፣ ጽቡቕ። ብርሃነ ገረዝግሄር ሰምዓኒ ኣለኻ ብራሽ? ብርሃነ ገረዝግሄር፣ ፕሊስ። ሰምዓካ ኣለኹ፣ ሰምዓካ ኣለኹ። ሃየ እሞ መልሱ ቀጥታ እንድሕር ሰምዑ ኣሊኹም። እወ፣ ሚዩት ገይረያ ስለ ዝጸናሕኩ እየ። ኑር መሓመድ ዓብደላ፣ ትሰምዕ ኣለኻ? እወ፣ እወ፣ ሰምዓካ ኣለኹ። ጽቡቕ። መዓሾ፣ ትሰምዕ ኣለኻ? የስ። ኦኬ፣ ፕሊስ፣ ስጋዕ ኣነ ብሓደ ዝጽውዓኩም ሕጂ ዘረባ ግደፍዎ፣ ኣይተቋርጹ። ናይ ኢንትሮዳክሽን ፋን ክገብር። Thank you. I'm gonna repeat it again to Eritreans by saying, "Hello, Eritreans, and tell how have you been? Tell me how have you been during since last week, and I will let you know or what I have in my crop for you guys." As you know, once a year, it's a tradition of CKDU fundraise. That is once a year, while we are serving 24 hours, 7 days a week for the last 30 years, half this time is for the last 16 years, every Sunday, 2 hours a week. That makes it 104 hours per year free service. CKDU 88.1 FM is part and parcel of the diverse society in Nova Scotia, as well part of the younger generation of University of Dalhousie. Within the department, we have five overworked and underpaid. Those are which are here with us in order to receive the pledge on his day off. That is the station manager Russell. Underground, or under skin, which is working, I call Princess, that's Laura, and then we have the technician Adams, and Iron Man Dale, and forget another one. Oh, the big technician Adam. Those are the people not paid well, but very committed to CKDU. The pledge that you make, although the institutions help us, but also the rest of us, the people who, like me, we are here, volunteer. This institution of the university is a big one, which is covering the whole, most of the Nova Scotia, and also give us our voice to be heard through website internationally. Therefore, we have to reach our goal in these 2 hours. I need $884 from you, brothers and sisters. So what do I have for you? Effective next week, our show extended for 1 hour more instead of 2 hours. So for this, if you, CKDU, a Voice of Eritrea, you think is very important, we need your generosity by calling, not on my cell phone, not on the usual phone we call for debating. Call 902-494-6479. Again, 902-494-6479 with your credit card ready, or get directly to the website meskerem.net and sinisakum to pay by PayPal. I thank you for this. Now I'll go to my regular business. As we all know, last time we have long hours of debating, Engage Eritrea, and this is also part two for Engage Eritrea. ሎሚ ካልኣይ ክፋል ናይ ሎሚ ምሸት ኣጋይሽና ሓው ኪዳነ ሓጎስ ካብ ካናዳ፣ ሓው መዓሾ ሰሎሞን እውን ከምኡ ካብ ካናዳ፣ ሓው ኑር መሓመድ ዓብደላ ካብ ሃገር እንግሊዝ፣ ሓው ብርሃነ ገረዝግሄር ብራሽ ካብ ሃገረ ጀርመን እዮም። ኣርእስቲ ካልኣይ ደቂ ሓደ ሃገር ብሓንሳብ ተቓሊስና ሃገር ነጻ ዘውጻእና፣ ሕጂ ሃገር ኣብ ሽግር እትርከበሉ ግዜ ንጋባእ ብዘይ ኣፈላላይ ናይ ሃይማኖት ኮነ ቀቢላ፣ ውድብ ኮነ ፖለቲካል ማሕበራት ንድሕነት ሃገር እዮም ዝብል ጭርሖ ሒዞም ይቕረቡ ኣለዉ። ክቡራን ሰማዕትና፣ ኣብ ሕቶን ርእይቶን እብለሉ ግዜ ብመንገዲ 902፣ 494፣ 2487፣ 902 494 2487 for your, as you for cautioning and your state. ሎሚ መዓልቲ ከም በልኩም ናይ ፋንድራይዝ ኮነ እዞም ቴሌፎን ሒዝኩም ዘለኹም ኣብኡ ክትኣትዉ ከለኹም ኣብ ሳይት ጠጠው ተተብሎ ኩሉ ነገር ክንደይ ጽቡቕ ነይሩ መስለኩም። You only have 2 hours, even less than 2 hours. If you come here committed, please shut your telephone, cell phone, or TV or something. Let us talk and let us do the job. ኦኬ። እዚ ካብ በልና እምበኣር ኣብቲ ሕቶታት ክንኣቱ። ክሳብ ሕጂ ምስ ሰማዕትና ዘሎ ሓው መሓመድ ኑር ዓብደላ ስለ ዝኾነ፣ ሓው መሓመድ ዓብደላ ብቃልካ ዶ ምስ ሰማዕትና ትለ? ኦኬ፣ ኣነ ኑር መሓመድ ዓብደላ ይበሃል። ኣብ ዓዲ እንግሊዝ ይቕመጥ። ድሕሪ ባይታይ ተጋዳላይ ነይረ ማለት እዩ፣ ናይ ጀብሃ፣ ዳሕራይ እውን ውድብ። እቶም ናጻ ምስ ኮነት እውን ኣብ ንምስራቅ ክሳተፍ ኢለ ንኤርትራ ከይደ፣ 93። ብድሕሪኡ እቲ ኩነታት ምቹእ ምስ ዘይረኸብኮ፣ ብ95 እንደገና ናብቲ ወፅኤ ማለት እዩ፣ ካብቲ ዓዲ ንሱዳን። ካብኡ ብ97 ጀሚረ ክሳብ ሕጂ ኣብ ኣውሮፓ ይነብር ማለት እዩ። እዚ ኦኬ። ሓፂሩ። Thank you። እምበኣር ቅድሚ ናብ ሕቶን ርእይቶን ምእታውና፣ መጀመርያ ናይ ሓዘን መግለጺ ብሓው ብርሃነ ብራሽ ብዛዕባ መንእሰይ ተጋዳላይ ዝነበረ ኣብ ዝሓለፈ ቀረባ ብሕማም ዝተፈልየ፣ ናይ ኮንዶለንስ ጽሑፍ ወይ ዘረባ ስለ ዝገብር፣ እዚኣ ንብርሃነ ብራሽ ክገድፋ። ኦኬ፣ thank you ናዝ፣ የቐንየለይ። ኣጋጣሚ ትማሊ ዓርቢ ኣብ ጋዜጣ ሓዳስ ኤሪትራ ሞት ናይ ሓደ ዝፈትዎ ዓርከይ ወደይ እውን ክብሎ ከም መቃልስተይ ዝነበረ ብርሃነ ገብረየሱስ ማንጆስ እዩ ዝፍለጥ ነበረ፣ ሜዳ ማለት እዩ። ካብዛ ዓለም ብሞት ከም ዝተፈልየ ጋዜጣ ርእየዮ። ናይ ብሓቂ ከዓ ሓዚ ማለት እዩ። ሓጻር ህይወት ናይቱ ሌላና ምስኡ ክገልጻ እንተኾይነ፣ ብርሃነ ወዲ 12 ዓመት ከሎ ንሜዳ ወፂኡ ከባቢ ወክድባ ማለት እዩ። ኣብኡ ዝወፀሉ ልክዕ እታ ድሮ ናይ ወክድባ ኩናት ዝተኻየደትላ ደርግ ዝወፈረላ ግዜ ስለ ዝነበረ፣ ሸዓ ወፂኡ ኣጋጣሚ፣ ምሸት እዩ መፂኡ፣ ኣብኣ ሓዲሩ ንጽባሓይቱ ክምለስ ከም ዘለዎ ተነጊርዎ። ምኽንያቱ ንኡስ ዕድመ ዘለዎ ኣብ ተጋድሎ ሓርነት ኤርትራ ንቕበልን ስለ ዝነበርና፣ ንግሆ ግን ኩናት ወራር ናይ ጸላኢ ስለ ዝመጸ ኣብኡ እቲ ኩናታት ኣሕሊፍናዮ፣ ንዕኡ ርሒቕናዮ ማለት እዩ። እቲ ኩናት ሸውዓተ ሸሞንተ መዓልቲ ምስ ከደ፣ ዝሕል ምስ በለ ክምለስ ንቦትኡ ነስመራ ኣብ ዝተሓተተሉ ጸገም ከም ዘለዎ ገሊጹ። ብኡ ምኽንያት ኣነ ከም ውላደይ ከም ወደይ ገይረ ክሕዞ ኢለ ምሳይ ኣብቲ ናተይ ዝነበርክዎ ክፍልታት ምሳይ ኮይኑ ተበጊሱ ማለት እዩ። ካብ ሽዑ ንጡፍ ስለ ዝነበረ እቲ ቆልዓ ከዓኒ ኣብቲ ቃልሲ ፖለቲካዊ ንጥፈታቱ ይኹን ኣብ ዝተፈላለየ ንጥፈታቱ ዳርጋ ኩሉ እቲ ተጋዳላይ ናይቲ እዋንቲ ዝነበረ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር ኣብ ከበሳ ዝነበራ ጽቡቅ ገይሮም ዝፈልጥዎ እዮም ማለት እዩ። ብኡ መሰረት ክሳብ እዚ ናይ ተጋድሎ ሓርነት ኤርትራ ንሱዳን ተኣትወሉ ግዜያት ነይሩ። ብድሕሪኡ ንስዑዲ ተሰዲዱ ማለት እዩ። ካብኡ ተመሊሱ ግን ድሕሪ ነጻነት ኣብ ኤሪትራ ትካላት ገይሩ፣ እዚ ናይ ዲሽ ዘሎ ናይ ዝተፈላለየ ናይ ሙዚቃ መሳርሕታት፣ ዋላ ንበዓል ዮሃንስ ወዲ ትካቦ እውን ንዓይ ኣብ ደራኽበኒ መስመራ ንዓቶም መጀመርታ ዘጓሳጉሶም ኣብ ናይ ሙዚቃ ዓለም ንክተኣታትዎም ዝጽዕር ዝነበረ መንእሰይ ነይሩ። ድሕሪኡ ከዓ ምስ ክብርቲ ሓፍቲ ሳባ ተፈሪ ሓዳር መስሪቶም ማለት እዩ። ምስኦም ጽቡቕ ዝምድናታት ፈጢረ እቲ ዝመላለሰሉ ዝነበርኩ ኤሪትራ ማለት እዩ። ውላድ እውን ገይሮም። ድሕሪኡ ግን ድሕሪ እዚ 2001 ኣነ ዓዲ ምኻድ ጠጠው ምስ ኣበልኩ እቲ ርኽክብና ተቋሪጹ። ናይ ቴሌፎን ርኽክባት እውን ስለ ዘይነበረ በዚ ኣጋጣሚ እዚ ምስ ሰማዕኮ ብዙሓት ገዳይም ተጋደልቲ ከዓ ኩሉ ግዜ ብዛዕባ ናቱ ስለ ዝሓቱኒ ከመይ ኣሎ ብርሃነ መንጀስ ዘይብል ተጋዳላይ ወይ እቲ ገባር ይኹን ኣብቲ እዋን እቲ ዝነበረ ስለ ዝነበረ ስለ ዘሎ በዚ ኣጋጣሚ እዚ ከዓ እዚ ተረኺቡ ዘሎ ብሽም ኩሎም እቶም ንዕኡ ተገዲሶም ዝሓቱን ብሽመይን ንብርሃነ መንግስቲ ሰማይ ዋርሶ ይብል። ንምሉኣት ስድራ ቤቱ ከዓኒ ጽንዓት ይሃብኩም ይብል። ብፍላይ ከዓ ንበዓልቲ ቤቱ ሳባ ተፈሪ ጽንዓት ሃብኪ ክብል ይመርጽ። የቐንየለይ ናብ ነዚ ዕድል ዝሃብካኒ። Thank you። ድምፂ ኤርትራውን ከምኡ ብስምናን ብስም ሰማዕትና ንቤተሰብ ናይ ብርሃነ ገብረየሱስ ናይ መተሓዛዘኒ ጽንዓት ይሃብኩም ንብል። እምበኣር ብጾት ሕጂ ኣብ ትሕቶታት ክንኣቱ ኢና። ሚኒማይዝ ጌርኩም ብሕጽር ዝበለ እንተገሊጽኩሞ ዳርጋ ካቨር ክንገብር ንኽእል ኢና። ክቡራን ሰማዕትና፣ እቶም ዝተረፉ ሰለስተ ሰባት ቅድሚ ሕጂ ብዙሕ ግዜ ደጋጊሞም ኣስማቶም ምሳና ተፋሊጦም ስለ ዝነበሩ ሓደሽቲ ኣይኮኑን። ብቐጥታ ናብቲ ሕቶይ ምስ ኣቶ ኪዳነ ሓጎስ ክጅምር እየ። ኣቶ ኪዳነ ሓጎስ ብዝሓለፈ ግዜ እውን ገሊጽናዮ ነርና ኢና። ስለምንታይ እዩ ኣብዚ ግዜ እዚ ምግባእ ኣድላይ ኮይኑ ዘሎ? እዚኣ ንኩልኩም ትምልከት እያ፣ ብሓደ ክጽውዓኩም እየ። ኣቶ ኪዳነ ሓጎስ፣ ስለምንታይ ይመስለካ ምግባእ ኣድላይ ወይ ከዓ ግዜኡ ኣኺሉ እዩ ንብለሉ ዘለና ምኽንያት? እኮ የቐንየለይ፣ ሓው የማነ። እዛ ኣርእስቲ እዚኣ ኣብ ዝሓለፈ መደባት፣ ዝተፈላለየ ጎንታታ፣ ተዛሪብናሉ ኢና፣ ግን ቀጻሊ ስለ ዝኾነ ከዓ፣ ሰፊሕ ኣርእስቲ ከዓ ስለ ዝኾነ ቁሩብ በብቁሩብ። ቀንዲ ግን ኣበይ ክኸስስ እቲ ጉዳይ ኣብ ሰማዕቲ እንዳደወሉ እዚ እንታይ ማለት እዩ፣ እንታይ ማለት እዩ ክብሉ ከለዉ ከምታ መምርሒኻ ወይ ከምታ ዝሓበርካና ከዓ ኣሕፅር ኣቢለ ብዛዕባ እዚ ጉዳይ እዚ ክዛረብ እዩ ማለት እዩ። ድምፂ ዶ ቁሩብ ዶ ሓፍ ተብላ ድምፂ ኪዳነ? መጀመርያ ብዛዕባ እታ ምግባእ ሓደ ካብቶም፣ ማለት ብዙሕ ተመክሮ ዘለዎም፣ ተጋደልቲ ዕቑባይ ተስፋማርያም ሽሙ እቲ፣ ስኳደረ ኮይና ንሕና፣ ፕረስክሪፕሽን የብልና። ሓኪም፣ ወይ ፋርማሲስት ይኮናን ከምዚ ጌርካ ውሰድ ፈውሲ ንብሎ። ሕጂ፣ ንጋባእ ክንብል ከለና ንሕና ወይ ኣነ ንጋባእ ክብል ከለኹ ራዳዳይ እንታይ እዩ? ንህዝቢ እቲ፣ ተኣኪብካ ጉዳይካ ብጣዕሚ ኣብ ዝሓሰመ፣ ኣብ ዝኸፍአ ጥርዚ በፂሑ ስለ ዘሎ ተኣኪብካ ተዛረበሉ፣ መፍትሒ ኣናድየሉ። ዋና ናይ ሃገር፣ ዋና ናይ ፖለቲካዊ ህይወትካ እስኻ ህዝቢ ኤርትራ ኢኻ ኢና ንብል ዘለና። ንሕና እኳ ደረ ኢና እምበሪ እቲ ኩሉ ምስ ተጋብአ፣ ዘጋጥሞ ብድሆታት እቲ ኩሉ ምስ ተጋብአ ካብ ቁፅሪ ሓደ ክሳብ መጨረሻ እንታይ ክገብር እዩ፣ እቲ ኣቐዲምካ ምዝራቡ ኣገዳሲ እውን ኣይኮነን። እሞ እዚ ተጋዳላይ ነበር ወይ ክሳብ ሕጂ እውን ተጋዳላይ ክብሎ ዝኽእል ሓው ዕቑባይ ተስፋማርያም ኢሉ፣ ሕጂ ስባ ለቢምኩም ቀደምቲ ዋላ እቶም ዝተዓወትኩም ዋላ ኣብቲ ቃልሲ ዝወደቕኩም፣ ኣነ ንፉዕ ንዓይ ስምዑ፣ ንዓይ ስምዑ እንዳበልኩም ኢኹም ንህዝቢ ኤርትራ ትማቐልዎ ነይርኩም። ንመጀመርያ ግዜ ቁም ነገር ተዛሪብኩም። ንሱ ከዓ ንዓ ህዝቢ ኤርትራ ተኣኪብካ መፍትሒ ናዲ ምባልኩም ኢሉ፣ ሰማዒ ይመስል ግን መራሒ ርእይቶ ሂብኒ። እሞ ሕጂ ከዓ ኣብኣ ብምምርኳስ ምግባእ ማለት ሲ ኣቐዲምና ከምዚ፣ ከምዚ ዝላይ ምስ ተኣከበ ህዝቢ ኤርትራ ዝገብሮ ባዕሉ ክፈልጥ። መራሕቱ ኣለዉ፣ መራሕ ርእይቶ ኣለዉ። እታ ቀንዲ ዕላማ ሕጂ፣ ዘፀዋዕና ዘሎ ዋላ እኳ ደረ ንበል ነብስና ዋላ ገለ ከምቲ ንዓና ዘሕምመና ዘሎ ይሕመኩም ዘሎ። ከምቲ ንዓና ዘሕምመና ዘሎ ዝሕመኩም ተሊሲ ንዑ ንታከብ። ኩላህና ተኣኪብና መፍትሒ ነናዲ። እዚኣ እታ ቀንዲ ኣድላይነት ናይ ምግባእ። ሕጂ እንታይ ይምልስ ኣሎ ማለት እዩ? ቁፅሪ ሓደ ናይ ሓባር መፍትሒ ዶ ንድለ ጉጅላዊ። እቲ ጉጅላዊ መፍትሒ ደለናዮ ደለናዮ ከምፅዎ እዮም እቶም ኤሊት። ኤሊት ማለት እንታይ ማለት እዩ? ኣብቲ ሃገር ፖለቲካ ተኣኪቦም ተዋዳዲቦም ከምዚ ትኺድ ሃገር ኢሎም፣ ጽልዋ ዘለዎ ሓይሊ ጉጅለ ውልቀ ሰብ ማለት እዩ። ኤሊት ማለት ዝፈልጥን ዘይፈልጥን ማለት ኣይኮነን። ተቐኒየለይ። ስለዚ እታ ናይ ሓባር መፍትሒ ዶ ትሓይሽ ወይስ ጉጅላዊ መፍትሒ? እታ ናይ ሓባር መፍትሒ ትሓይሽ ምሽ በሃልቲ ኢና። ንጋባእ ማለት ከዓ ናይ ሓባር መፍትሒ ንድለየሉ። እንድሕር እቲ ናይ ሓባር መፍትሒ መድሚድናዮ፣ ሰት ተገይርናዮ፣ እንድሕር መድሚድናዮ፣ እቶም ፖለቲካውያን ጉጅለታት ስልጣን ዝመጣጠሩ ካብኡ እንዳወሰዱ ክኸዱ እዮም፣ ካብኡ እንዳተወገቡ ክኸዱ እዮም። ሕጂ እታ ቀንዲ ዝዓበየት ኣብነት ናይ ፖለቲካዊ ምምድማድ፣ ናይ ሓባር ፖለቲካዊ ምድመዳ ዝብላ ዘለኹ እንታይ እዩ? ትካላዊ ኣካያይዳ ሃገር። ይኣክል፣ ካብ ብሕጂ ንደሓር ጉጅላዊ ኣካያይዳ ኣይንጸሮን ኢና። እኹል ተማሂርናሉ ኢና። ሓባራዊ ኣካያይዳ፣ ንሳ እያ እታ ሓባራዊት ውድብ። እንታይ ማለት እዩ ሓባራዊ ኣካያይዳ? ቅዋማዊት ኤርትራ ምምስራት ማለት እዩ። ስለምንታይ እቲ ናይ ሓባር ውድብ ይኸውን? በቲ ናይ ሓባር ስምምዕና ስለ ትኸይድ። እቲ ኣብ ስልጣን ዝመጽእ ሓይሊ ብምርጫ ናይ ህዝቢ ማለት ማዕረቲ ምቕያድ ናይቲ ፖለቲካዊ ቅዋማት ነቲ መንግስቲ ናይ ሓባር ይገብሮ። ተደይተቐይዱ በቲ ናይ ሓባር ስምምዓት ከኣ እቲ መንግስቲ ናቱ ኸውን። ኣቶ ኪዳነ፣ ነዊሕ ኣብ ካልእ ትኣቱ ኣለኻ፣ ርእሱ ዝኻለ ኣርእስቲ ዘሎ። ሕጂ፣ ፕሊስ ኩልኹም። ዘለኹ እወ፣ ናይ ሓባር መፍትሒ ዶ ጉጅላዊ መፍትሒ? ናብቲ ናይ ሓባር መፍትሒ ንኸይድ። እቲ ኣድላይነቱ እንደ ዝገልጾ ኣለኹ፣ ካብ ኩሉ ከዓ ኣተራጉማ ናይ ሃገርነት። ሃገርነት ብጣዕሚ ዘካትዕ ኣርእስቲ እዩ። ሕጂ ህዝቢ ኤርትራ እንድሕር ተኣኪቡ፣ እንታይ ማለት እያ ኤርትራ? እንታይ ማለት እዩ ኤርትራዊ መንነት? እንታይ ማለት እዩ ሃገርነት? እንታይ ማለት እዩ ዲሞክራሲ? ሕጂ ኣብዚ እዋን እዚ እንታይ እዩ ንዓና ቀዳምነት ኢሉ ይውስን። ሶ ኣድላይነት ናይ ምግባእ እንታይ እዩ? ካብ ዝኾነ ይኹን ፖለቲካዊ ሃውተታ የድሕነና። ካብ ዝኾነ ይኹን ንየማን ይኹን ንጸጋም ገጹ ዝጥወ ንሃገር ዝጠማዝዝ ማለት እዩ። ስለዚ ኣድላይነት ናይ ምግባእ እዩ ማለት እዩ። Thank you. ቀንዲ ቀንዲ ከዓኒ እቲ ተጸበይቲ ምዃን ኣብዚ በጺሕናዮ ዘለና ደረጃ ኣብጺሕና ኣሎ። ገለ ሰባት ሽግር ኤርትራ ክፈትሑልና ንጽበ ኣለና። እዚኣ ሓንቲ ካብተን ሓደገኛ ፖለቲካዊ ተሃላልዋ ናህና እዩ። ስለዚ ባዕሉ እቲ ኤርትራ ውልቀ ሰብ ኣብ ምፍታሕ ናይ ሃገሩ ሽግር ክሳተፍ መዓስ ሕጂ ኣድላይነት ምግባእ ኸዓ እዚኣ እያ ትፈትሓ። ብዘይ ምትእምማን፣ ኣዝዩ ተኣሽሙ ኮይና ስለ ዘለና፣ ተራሒቕና ስለ ዘለና፣ ውልቀ ሰብ ብምጽዋዕ ኣብ በቦታና እንድሕር ተጋቢእና፣ ነዚ ናይ ዘይምትእምማን መንፈስ ናብ ምትእምማን፣ ናብ ምክብባር፣ ናብ ናይ ሓባር ኣጀንዳ ስለ ዝልውጦ፣ ሃገራዊ ባይታ የጣጥሖ ማለት እዩ። ንሕና ንኣብነት ኣብ ኦታዋ ብግብሪ ክዛረብ፣ ነቲ ባይቶና ኢልናዮ ናይ ተራ ኤርትራውያን። ተራ ኤርትራውያን ማለት ዝኾነ ኤርትራዊ በይናስ ኣብታ ፖሊቲ ናይ ኤርትራ ይሃሉ እምበር ይምልከቶ። ከም ውልቀ ሰብ ኢኻ ዝመስል። ነቲ ውልቀ ሰብ ኢና ንፈልጥ ኢልና። እዚ ዓቢ ሽግር ይፈትሓልና እሞ፣ ሕጂ ኸዓ ኤርትራውያን ውልቀ ሰባት ከምታ ኤርትራውያን ውልቀ ሰባት ተወዲቦም፣ ተሰሊፎም፣ ደሞም ከስኪሶም፣ ዓጽሞም ኣቢሎም ዘምጽዋ ሃገር፣ ሕጂ ኸዓ ኤርትራዊ ውልቀ ሰብ እዩ ነታ ሃገር ኤርትራ ዝሃንጻ። Alright. ብውልቀ ሰብ ደረጃ ንተኣከብ። Thank you, ኣቶ ኪዳነ። Yes. Thank you. We have to minimize the topic because we have only 2 hours, but for next it's gonna be 3 hours. This is for all of you. Focus on the point, on the caution, and then we'll hit the jackpot. Now, ሕቶ ኣቋሪጸካ ተኾይነ ኪዳነ፣ I'm sorry፣ ምኽንያቱ ነዊሕ ስለ ንዛረብ ዘለና ኣይከኣኽለናን እቲ ግዜ ማለት እዩ። ሕቶ ናብ ኣቶ ብርሃነ ብራሽ። ኣቶ ብርሃነ፣ ካብ ናይ ነዊሕ ተመክሮኻ፣ ሶሪ፣ ኣቶ ብርሃነ ብራሽ፣ ብዛዕባ እዚኣ ሕጂ ኪዳነ ሓጎስ ክዛረበላ ዝጸንሐ ሕጽር ዝበለ ንጋባእ ኣድላይነቱን። ኦኬ፣ ኪዳነ እኳ ብሰፊሑ ገሊጽዎ ኣሎ። ምስቲ ግዜ ምቑጣብ እውን ብዙሕ ኣይክዛረበሉን እየ። ብሕጽር ዝበለ ግን ናብኡ ከብጽሓና ዝኸኣለስ እንታይ እዩ ኢለ ቁሩብ ሓንቲ ክስታይ ክበላ ፈቱ። ምኽንያቱ እቲ ኣምር ናይቲ ምግባእ ብሰፊሑ ኪዳነ ገሊጽዎ ስለ ዘሎ፣ ብኡ ከዓ ስለ ዝሰማማዓሉ፣ እንታይ እዩ ናብዚ ከምዚ ደረጃታት እዚ ከብጽሓና ዝኸኣለ ግን፣ ካብ ተመክሮታትና ተበጊስና ዘምጻናዮ ሓሳባት እዩ ይብል። ንሱ እንታይ እዩ? ኣብ ዝተፈላለየ ዝሓለፈ እዋናት፣ ኣብ ዝተፈላለየ ኣጋጣምታት፣ ዝተፈላለየ ተቃውሞታት፣ ዝተፈላለየ ምትእኽኻባት ክግበር ጸኒሑ። ናይ ምትእኽኻብ ናይ ውሱናት ከምዚ ኪዳነ ክገልጾ ዝጸንሐ ጉጅላዊ ምትእኽኻባት ተደይኮይኑ፣ ናይቲ ዝሰፍሐ ህዝቢ ናብኡ ዝጠመተ ወይ ናብኡ ዝዓለመ ብዘይምንባሩ ኩሉ ግዜ ዳርጋ እናወደቐ እናፈሸለ ከይዱ ማለት እዩ። ስለዚ ካብዚ ዝሓለፈ ዝፈሸልናዮ፣ ካብዚ ዝሓለፈ ተመክሮታትና ተበጊስና፣ ሓደ ንህዝቢ፣ እዚ ህዝቢ እዚ ዝረኸቦ ጸገማት ካብኡ ተመርኪሱ እቲ ህዝቢ ካዩ ዘለዓዕሎ ዘለኻ። ስለዚ እዚ ኩሉ ጸገማትና ብቐሊሉ ክንፈትሖ ስለ ዘይከኣልናስ፣ ንዕኡ ንኽንፈትሕ ንዑ ንጋባእ ዝብል ጻውዒት ዳርጋ ናይ ሓደን ክልተን ዘይኮነ ናይ ኩሉ ህዝቢ ኮይኑ እዩ ዝረኣየኒ። እዋኑ ከኣ እዩ። ስለዚ ኮፍ ኢልና ኩልና ኣብ ንጋባኣሉ ደረጃ ክንበጽሕ ናብኡ ገጽና እንተ ደኣ ክንጥምት ክኢልና፣ እቲ ጸገማትና እንዳተፈትሐ ኣብቲ ናይ መወዳእታ ምግባእ ዝበጻሕናሉ ከኣኒ ሓደ ሓያል ዝኾነ ህዝባዊ ውደባ ወይ ከኣ ንህዝቢ ዝጣበቕ ኣካል ክንፈጥር ንኽእል ኢና ዝብል እምነት ኣለኒ። ስለዚ እዚ ብሕጽር ዝበለ ክገልጾ ዝደሊ። Thank you. ሓው መሓመድ ኑር፣ ኑር መሓመድ ዓብደላ። The same topic. ትሰምዓኒ ኣለኻ ዶ? እወ፣ እወ። ስለዚ ብዛ ንጋባእ ኣድላይነቱን ጥቕሙን ክዛረቡላ ዝጸንሑ ሕጽር ዝበለ ርእይቶኻ። ስለምንታይ ኢና ንጋባእ ንብል ዘለና ብዝብል? ንጋባእ ንብል ዘለና ምኽንያቱ እቲ እዋናዊ ሕቶ ስለ ዝኾነ። ኣብ ሰዓት እዚ እንድሕሪ ርኢናዮ ኩነታት ሃገርናን ህዝብናን ኣብ ክሪቲካል ስታይ ስለ ዘሎ፣ ኩነታት ስለ ዘሎ፣ ኣብ ጥንኩር ኩነታት ስለ ዘሎ፣ ኣብ ሓደጋ ኩነታት ስለ ዘንጸላሎ ስለ ዘሎ፣ እዚ እዩ እቲ ቀንዲ ደራኺ ኮይኑ ዘሎ። ምኽንያቱ እዚ ኸኣ ብሰንኪ እቲ ህግደፍ ዝፈጠሮን ዝፈጥሮ ዘሎ ጸገማት፣ ህዝብና ኣብ ምንታይ ኩነታት ከም ዘሎ፣ ኣበይ፣ ከመይ ተረሓሒቑ ከም ዘሎ፣ ጸገማት ተፈጢሩ ስለ ዘሎ፣ ነዚ እዋኑ ስለ ዝኾነ፣ ካይወዓለ ካይሓደረ እንድሕሪ ዘየርኪብናዮ፣ ምናልባት ኣብ ሓደጋ ክወድቕ ይኽእል እዚ ህዝቢ ወይ እዚ ሃገር። ያኒ ካብኡ ብምብጋስ ብሓላፍነት ተሰሚዑና፣ ነቲ ጸገማትና ንብሎም ዘለና ኣለሊና፣ እንታዮም ምዃኖም ሓደ ክልተ ኢልና፣ ሓደ ነገር ንዑ መፍትሒ ዝኸውን፣ ህዝቢ ዋንኡ ዝኾነ፣ ብህዝቢ ዝምራሕ ምንቅስቓስ ናይ ምፍጣር ዝዓለመ እዩ። Thank you. ሓው መዓሾ ሰሎሞን። ያ፣ ኣብ ኩሉ ዝበልዎ ዝሰማማዐ፣ ግን ኤምፋሲስ ንምግባር፣ ካብቲ ቀንዲ ወይ ፍሩይ ጸገማትና ዘሎ ሕጂ ጉዳይ ሓድነትና እዩ። ሕጂ ሓድነት እቲ ቀንዲ ብድሌት ህዝቢ ጥራይ ዝዕወት ምዃኑ መኣታን ክንነቕሓሉ ክንጋባእ ኣለና፣ ክንጥርነፍ ኣለና። ስለዚ እቲ ቀንዲ ዕንቅፋት ናይዚ ግዜና ኮይኑና ዘሎ ሓድነትና ስለ ዝኾነ፣ ብዛዕባ ሓድነትና ዝለዓለ ንቕሓት ንኸነሕድር እንተተጋቢእና ጥራሕ ኢና ዝብል እምነት ስለ ዘለኒ እየ ነዚ ምግባእ ሕጂ እዋናዊ ኮይኑ ዝስምዓኒ። Thank you. Thank you. እምበኣር ሕቶ ናብ ብርሃነ ገረዝግሄር ብራሽ። ሓው ብርሃነ፣ ካብ ነዊሕ ተመክሮኻ ከም ተጋዳላይ፣ ከምኡውን ኣብ ስደት ናይ ፖለቲካ ማሕበራት ናይ ሓባር ጉዕዞ ይጅምራ ትርእየን እሞ ድሕሪ ቁሩብ ግዜ ከኣ ፋሕ ክብላ ንርእየን። ኣብ ጉዕዞ ንጋባእ ከምኡ ዝኣመሰሉ ዕንቅፋት ከየጋጥም ኣቐዲምና ብኸመይ ክንከላኸሎ ዘለና ይመስለካ? ጽቡቕ። ዝያዳ ሕመረት ናይቲ ጉዳይ ኮይና እያ እውን ንዓይ ትረኣየኒ። ምኽንያቱ ቅድሚኡ እውን መዓሾ ክገልጾ ጸኒሑ ጉዳይ ሓድነት ኢሉ። ሓድነት ኣድላይነቱ ርዱእ እዩ፣ ኣድላይነት ኣለዎ። ግን እቲ ጸገማት ነታ ሓድነት እውን እታ ቅኑዕ ትርጉማ ክንህባ ክንክእል ኣለና። ኣብ ዝሓለፈ ተመክሮታትና ኩሉ ግዜ እንተ ደኣ ርኢናዮ፣ ካብ ግዜ ቃልሲ ኣትሒዝካ ክሳብ እዚ እዋን እዚ ማለት እዩ፣ ሓድነት፣ ዝተፈላለየ ሓድነት ክግበር ኣብ መንጎ ማሕበራት ይኹን ኣብ መንጎ ውድባት ይኹን ገለ ትርኢ እሞ፣ ጽንሕ ኢሉ ከኣ ጌና እታ ቀለም ከይነቐጸ ከሎ ከኣ ተፈላለየን ከኣ ትሰምዕ ማለት እዩ። ሕጂ እዚ እንታይ እዩ እቲ ምኽንያታት ኢልካ እንድሕር ተመሊስካ ክትሪኦ ኮይንካ፣ እንታይ እዩ ዝግበር ነይሩ? ፍልልያትካ ዓፊንካ ሓድነትካ ክትሕዝ ጉያ ጉያ ኢልካ ኣብ ሓድነት ጥራሕ ምጉያይ እዩ ክረአ ጸኒሑ። ንሱ እንታይ እዩ? ስለ ሓድነት፣ ሓድነት ተጌርናስ ህዝቢ ቁሩብ ተስፋ ክረክብ ይኽእል እዩ ዝብል፣ ዋላ እቶም ኣባላትና ወይ እቶም ኣብዚ ዝዋስኡ ዘለዉ ኣካላት እውን ጽቡቕ ተግባር ስለ ዝኾነ ሓድነት ቁሩብ ከሰጉመና ይኽእል እዩ ብዝብል፣ ኣብቲ ቀንዲ ናይታ ናብቲ ሓድነት ከተምጽኣካ ትኽእል፣ እቲ ናይ ፍልልያትካ ዘሎ ጸገማት ንዕኡ ክንዲ ኣብ ሕድሕድ ምርድዳእ ጌርካ ድሕሪኡ ናብ ሓድነት ምእታው፣ ነታ ቀዳምነት ንሓድነት ምጉያይ እታ ዝዓበየት ዕንቅፋት ኣብ ጉዕዞ ናይ ቃልሲ። ቅድሚ ሓድነት ክትገብር ምጉያይ፣ ሓደ ጥዕና ዘለዎ ፖለቲካዊ ሃዋሁ ክትፈጥር ክትቃለስ ክትክእል ኣለካ። ምኽንያቱ ሓደ ጥዕና ዘለዎ ፖለቲካዊ ሃዋሁ ናይ ርእይቶ ፍልልይ ክህሉ ንቡር እዩ። እዚ ናይ ርእይቶታት ፍልልይ ምስ ዝህሉ ከኣኒ ብተጻዋርነት፣ ብምክብባር ነቲ ጉዳይ እቲ ክትፈትሖ ትኽእል ማለት እዩ። ሓደ ጥዕና ዘለዎ ፖለቲካዊ ክስታይ እንተ ደኣ ፈጢርካ፣ ንሱ እንታይ ማለት እዩ? ሓደ ዴሞክራሲያዊ ኣሰራርሓ ትፈጥር ኣለኻ ማለት እዩ። እቲ ዴሞክራሲያዊ ኣሰራርሓ ከዓ ንምንታይ ዕድመካ? ካብ ውልቀ ዜጋ ክሳብ እቲ ዝለዓለ ደረጃ ዝኾነ እቲ ንዕኡ ክረኣዮ ዝኽእል ርእይቶታት ከፍስስ ይኽእል ማለት እዩ። ምኽንያቱ ጥዕና ዘለዎ ሃዋህው ወይ ኣብዚ ከምዚ ንሪኦ ንብሎ ዘለና ፖለቲካዊ ሃዋህው፣ ዝተፈላለየ ርእይቶታት ሃልዩካ ወይ ከዓ ናይ ፍልልያት ምህላው ንቡር ስለ ዝኾነ፣ ነቲ ፍልልያትካ ግን ብምርድዳእ ብምክብባር ክትፈትሖ ትኽእል። እዚ ምስ ትገብር ብርእይቶ ናይ ምቅብባልን ምክብባርን እንተ ደኣ ኣማዕቢልካዮ፣ ኦልረዲ ድሕሪ እቲ ሓድነት ትብል ቃል ብተግባር ተርጒምካዮ ኣለኻ ማለት እዩ። ከም ኣካል ትብልካ ሓደ ኮይንካ ሓደ ሽም ኣውፂኻ ምኻድ ዘይኮነሲ፣ ናይ ርእይቶ ምጽውዋርን ናይ ርእይቶ ምቅብባልን እታ ዝዓበየት ትርጉም ናይ ሓድነት እያ። ስለዚ ነዚ ክንገብር ክንክእል ኣለና። ስለዚ እዚታት ከይፍጠር ናይ ዝሓለፈ ተመክሮታትና ተገንዚብና፣ እዚ ንጋባእ ንብሎ ዘለና፣ ንምሳሌ ከምቲ ቅድሚ ሕጂ ክጥቀስ ዝጸንሐ፣ ብኸመይ ደረጃ ናብኡ ክንበጽሕ ቅድሚ ሕጂ ኪዳነ እውን ገሊጽዎ እዩ። ኣብ ኩሉ በቦታና ዘለና ኩሉ እቲ ህዝቢ ከምዚ መዓሾ እውን ክገልጾ ዝጸንሐ፣ ቅድሚ ሕጂ ብፖለቲካዊ ኣገባብ ወይ ፖለቲካዊ ውድባት ተፈቲኑ ውጽኢት ዘይፈጠረ ሓያል ዝኾነ ህዝባዊ ውደባ ክንፈጥር ክንክእል ኣለና። እዚ ህዝባዊ ሲቪክ ማሕበራት ዝበሃል እንተ ደኣ ደልዲሉ፣ እንተ ደኣ ዓቂቡ፣ ቅድሚ ሕጂ ኣብ ታሪኽ ዓለም ዝተራእየ ታሪኻት ኣሎ እዩ። ናይ ታሪኽ ምሁራት ክነግሩና ክእሉ እዮም። ፖለቲካዊ ሰልፍታት ክዕወታሉ ዘይከኣላ ጉዳያት ሲቪካዊ ማሕበራት ዝተዓወታሉ ኣብ ዝተፈላለየ ሃገራት ኣሎ። ገለገለ ንምጥቃስ፣ ንምሳሌ ክብርቲ ሓፍቲ ሜሮን እስቲፋኖስ ሓደ ግዜ ተስተምህሮ ትቦ ዝነበረት ነይሩ፣ ኣብቲ ዝተዓዘብክዋ ደቂ ኣንስትዮ ኣብ ኣርጀንቲና ደቀን ዝተኣሰርወን ደቂ ኣንስትዮ ኣዴታት ብትሽዓተ ኣዴታት ኣብቲ ኣፍ ደገ ቤት ማእሰርቲ ከይደን ደቅና ብዛዕባ ደቀን ክሓታ ኣብኣ ለይትን መዓልትን ውዕላ ነይረን። ከምኡ እንዳበላ ስጋዕ 100፣ 150 ገጸን በጺሐን። ድሕሪኡ ከኣኒ ወለዲ ስለ ዝኾና ኣዴታት ከኣኒ ደቀን ዋላ ዘይተኣሰርወን ኣብ ጎነን ተሰሊፈን ከኣ ምስኣተን ሓያል ዝኾነ ህዝባዊ ውደባ ፈጢረን ኣብ ኣርጀንቲና ክቕይርኦ ነቲ ክኢለን እየን። ስለዚ እዚ ከኣኒ ኣብ ዝተፈላለየ ከምኡ እውን ኣብ ካልእ ኩርናዓት ዓለም እውን ዝተረኣየ እዩ። ንሕና ከኣ ከም ህዝቢ መጠን ሕጂ ኣህዛብ ኩልና ንኩልና ዝምልከት ስለ ዝኾነ፣ እዚ ናይ ክስቶ እዩ፣ እዚ ናይ ክስቶ እዩ ዘይብሉ ናይ ህዝቢ ሕቶ ስለ ዝኾነ፣ እቲ ህዝቢ ግዳይ ናይዚ ዘለናዮ ኩነታት ናይዚ ሕጂ እዋናዊ እቲ ህዝቢ ስለ ዝኾነ፣ ባዕሉ ክምልሾ ብኸምዚ ዝበልክዎ ቅድሚኡ ዝገለጽክዎ ኣገባብ እናተኣከብና ኣብ ምክብባር ኣብ ርእይቶ ምጽውዋርን እናበልና እንተ ደኣ ኸይንና፣ ኣብቲ ናይ መወዳእታ ናይቲ ምግባእ ንብሎ ደረጃ ንበጽሓሉ ሓደ ድልዱል ዝኾነ ሓድነት ፈጢርና ንኣትዎ ኣለና ማለት እዩ። ስለዚ በዚ ከምዚ እየ ክገልጾ ዝኽእል። ብኸምዚ ኣገባብ ተኸይድና ከኣኒ ሓንቲ ዕንቅፋት ኣይክመጻናን እዩ። በዚ ዝሓለፈ ተመክሮታት ኮይና ንሽም ሓድነት እንዳበልና ክንጓየ ተኾይንና ግን ተመሊስና ብክሳራታት ኢና ክንኣቱ። ግዜ በሊዕና ኸኣ ነቲ ህዝብና ስቓይ ክንድርበሉ ኢና ማለት እዩ። Thank you. All right. ኪዳነ ሓጎስ፣ ርእይቶኻ ናብዚኣ ሓንሳእ። ኪዳነ ሓጎስ፣ እጽውዓካ ኣለኹ፣ ኣይትተሃወኽ። ርእይቶኻ ብዛዕባ እዚ። ኦኬ፣ ሓንቲ ኣገዳሲት ጉዳይ ኣዘኪርኒ ሓው ብርሃነ። ንሳ ኸኣ፣ ብዙሕ ዓበይቲ ፍጻሜታት ኣብ ታሪኽ ብህዝባዊ ናዕብታት እዮም ተፈጺሞም። ርሑቕ ከይከድና ናይ ደቡብ ኣፍሪቃ ብህዝባዊ ምንቅስቃስ እዩ ተዓዊቱ። ርሑቕ ከይከድና ናይ በዓል ጋንዲ ብህዝባዊ ምንቅስቃስ እዩ ተዓዊቱ። ናይ በዓል ማርቲን ሉተር ምንቅስቃስ እዩ ተዓዊቱ። ኣብ ሃገርና፣ ኣብ ተመክሮና ብህዝባዊ ምንቅስቃስ እዩ ኲናት ኣድሕድ ጠጠው ኢሉ። ሕጂ ኣብዚ እዋን እዚ ናይ ካቶሊክ ቤተክርስትያን ኣቕሽሽቲ ሓውካ ኣበይ ኣሎ ኢሎም ጽሑፍ ክዝርግሑ ከለዉ ታሪኽ ደወላ ተስምዕ ኣላ ማለት እዩ። ኣኺሉ እዋኑ ማለት እዩ። እዚ ምልክታት፣ ዓበይቲ ምልክታት ፖለቲካዊ ከምዚ ትራፊክ ላይት ከምኡ እዩ። ስለዚ እዋኑ ድዩ እዋኑን እዋኑ እዩ። ካልእ ከ እንታይ መተካእታ ኣለና? ካልኣይ ከኣ ከምቲ ዝገለጾ ሓውና ከኣ እቲ ጉዳይ ሓድነት ከኣ ይምልስ። ጉዳይ ሓድነት እንታይ ማለት እዩ? ብዛዕባ ሓድነት ለክቸር ክገብር ደልየ ኣይኮንኩን። እንታይ ደኣ ክሳብ ሕጂ ጉዳይ ሓድነት ካብ ላዕሊ ናብ ታሕቲ እዩ ነይሩ። ገለ ካድራት፣ ገለ ፖለቲሻንስ እዚኣ እያ ሓንቲ ኤርትራ ኢሎም ካብዛ ቀቢላ እዚኣ ካብዛ ባዕሎም ይኣጉድዋ። ከምዚ ታሽሙ ገብርዎ። ድሓር ምስ ተዋጡ ይፈናጨሉ፣ እቲ ህዝቢ ተፈናጭሉ ማለት እዩ። ሕጂ ጉዳይ ሓድነት እዛ ምግባእ ከመይ ገይራ ትምልሳ? ሓድነት ብዕላማ ኢላ ትምልሳ። ሶ ናይ ብሓቂ ታሪኻዊ መልሲ ትኸውን። ሓድነት ብታሕቲ ትኸውን። ስለዚ ናይ ብሓቂ ክስቶን ክስቶን ትፈንጭሎም እንደገና ፋሕ ክትብል ኣይኮነን። እቲ ናይ ሓባር ዕላማ ኸ ሕጂ ከምታ ሓውና ብርሃነ ብረሽ ዝበላ ሓንቲ ውድብ እንዳተፈናጨለት እንዳተፈናጨለት ከም ኣብ ሜባ ትኸይድ ኩለን ውድባት እየን፣ ዋላ ጀብሀን ዋላ ሻዕብየን። ስለምንታይ እቲ ናይ ሓባር መበገሲ ስጡም መበገሲ፣ ብሓፈሽኡ ይረዳድእሉ፣ ኣብ ተግባር ክኸዱ ከሎ ፋሕ ይብለ። ስለዚ እቲ ምግባእ ጉዳይ ሓድነት ብቕኑዕ ይምልሶ። ስለምንታይ መብዛሕትኡ ፖለቲካዊ ኣወዳድባ ብፍላይ ከም ናና ሕብረተሰብ ዘንባዕ እዩ። ዘንባዕ እንታይ ማለት እየ? እቲ ማሕበራዊ ኣባልነት ናይታ ውድብ ስኒ፣ ፍሉይ ብስም ሃገር እዮም ዝዛረባ። ኩለን ውድባት ብስም ሃገር እዮም ዝእውጃ፣ ግን እቲ እውጅ መርገፅን እቲ ተግባሮምን ሰማይን መሬትን። ብዙሕ ከይከድና ውድባት ክነቅፍ ኢለ ኣይኮንኩን። ስም ናይዛ ምሕደራ ናይ ኣስመራ ሕጂ ስምዕዎ። ህዝባዊ ግንባር ንዲሞክራስን ፍትሕን፣ ንዲሞክራስን ፍትሕን። ነዛ ስም እዚኣ በቂዓታ ዶ ኣይበቕዓታን፣ ኣይ ቲንክ ምዝራብ ኣየድልየንን። ስለዚ እንታይ እዩ ዘድሊ? ሓድነት፣ ጉዳይ ሓድነት እዚ ምግባእ ይፈትሖ። ብምንታይ? ሓድነት ብዕላማ፣ ሓድነት ብኣገባብ። ስለዚ እዚ ጉዳይ እዚ ናብ ርጉእ ፖለቲካ፣ ናብ ሰላማዊ ፖለቲካ የሰጋግረና እሞኒ ኣድላይነት ናይ ሓድነት ኣዝዩ ኣገዳሲ እዩ። እታ ብቐዳማይ ዝጠቐስናያ ቀንዲ ኸዓ ምፍልላይ፣ ኣፋናፋን፣ ኣቀናጣጣል ኣብ ኤርትራ ትካል ኮይኑ ኢንስቲቱሽናላይዝ ነውሪ ኣይኮነን፣ ቅቡል እዩ። ከምዚ ክሳዕ ዝኾነ ኸዓ ሃገር ክህልወና ናይ ሓባር ሃገር ኣይክእልን እዩ። ዜርፎር ምግባእ ነቲ ክሳብ ሕጂ ዝሓለፍናዮ ናይ ምስብባር መስርሕ ናብ ናይ ምሕካም መስርሕ፣ ናብ ብሪጅ ቢልዲንግ መስርሕ ገጹ የቕንዖ። የቐንየለይ። Thank you. ሓው ኑር መሓመድ ዓብደላ። እወ፣ ልክዕ እዩ እቲ ዝበሃል ዘሎ፣ ኣነ እውን የስምረሉ እየ። ግን፣ ሓንቲ ነገር ክውስኸሉ ዝደሊ፣ ከምቲ ሓውና ኪዳነ ሓጎስ ዝበሎ፣ ብዓላማ ኣብ ንጹር መትከላት ዝተመስረተ ክኸውን ኣለዎ። እኑ ንሕና እቶም ዛቱ ረሓሒቖምና ዘለዉ ጸገማት፣ እቶም ጸገማት ንብሎም ዝጸናሕና፣ ከነማምዮም፣ ከነለልዮም ይግብኣና። ድሕሪኡ ንዕኦም ዝግባእ ፍታሕ ክግበረሎም ኣለዎ። ክንሰምዮም ይግብኣና። ያዕኒ ብንጹር፣ እዚኣን፣ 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 እዚኣን። ምኽንያቱ እቲ ቅድሚ ሕጂ ዝነበረ ምትእምማን፣ እቲ ሓድነት ዝነበረ፣ እቲ ዘይምትእምማን ነጊሱ ኣብ ቦትኡ። ስለዚ ኣብ ከምዚ ሃዋሁ ስለ ዘለና፣ ኣነ መስለኒ ንቕድሚት፣ እዚ ምስ ተወደአ፣ ዓለ ነገር ንጹር ዝኾነ፣ ያኒ፣ እቲ ናይ ዕላማን ንጹር ዝኾነ መትከላን ኣብኡ ዝተሰረተ ክኸውን ኣለዎ። ብኡ ኣቢልና ኢና ከማን ነቲ ሓድነት ክነምጽኦ ንኽእል፣ ነቲ ምትእምማን ክነምጽኦ ንኽእል። ምኽንያቱ ኣብዚ እዋን እዚ፣ ብልክዕ እቲ ብዙሕ ምኽንያታት ኣለዎ። ጠብዓን፣ እንተርኢኻዮ ሕጂ ከም ኣብነት ክንጠቅስ እንድሕሪ ኮይና፣ እዚ ዘሎ ህሉው ኩነታት እንተርኢኻዮ ዘይነበረ ኣብ ተመክሮና ንኣብነት ናይ ቀቢላ ዶ፣ ናይ ወገን ዶ፣ ናይ እንታይ ዶ፣ ናይ ሃይማኖት ዶ፣ ብዙሕ ተርእዮታት እዩ ዘሎ። እዚ ሪሊ ኣስጋኢ እዩ። ስለዚ እዚ ንምንታይ ከምኡ ኮይኑ? ምኽንያቱ እቲ ምትእምማን ስለ ዝጎደለ፣ እቲ ዝተገበረ ተግባራት እኑ ገለ ካብቲ ሕብረተሰብ ስለ ዝተንከፈ፣ ስለዚ እዚታት ተጸኒዑ ነዚ ፍታሕ ዝኸውን እንድሕሪ ብንጹር ተቐሚጡ፣ ኣነ ነቲ ሓድነት ንኽንመልሶ ንኽእል ኢና ዝብል ዕግበት ኣለኒ። Thank you. መዓሾ ሰሎሞን። ያ፣ ብቐንዱ እታ ነጥቢ ሓድነት ዝብል ዘለዓልክዋ ሲ፣ እቲ ኣብ ተመኩሮና ዝረኣናዮ ሲ፣ ናይ ህዝቢ እጃም ልሙስ ጥራሕ ዘይኮነስ ኣይነበረን። ትእዛዛት ኢና ብላዕሊ መጸና፣ ንዕኡ ንቁሕሞ ገሌና፣ ገሊእና ንቃወሞ፣ ኣብ ሕምስቲ ኢና ሓሊፍናዮ። እሱ ሰማዕ ኣለኹ። ግን ሓደ ነገር ተላዒሉ። እዚ ህዝባዊ ምልዕዓል እዚ ስኒ፣ ተመክሮታት ናይ ኩሉ ብዙሕ ዓለማት ክንጠቅስ ጸኒሑ ኪዳነ። What about the other side? ዝፈሸሉ ከ ኣለዉ። ንኣብነት፣ ኣብ ኢትዮጵያ 1974 ተምሃሮ ሰራሕተኛ እዩ በጊስዎ፣ ደርጊ ግን ጨውይዎ። እዚ ናይ ቀረባ እዋን ናይ ኣረብ ስፕሪንግ ኣለካ። ህዝቢ ለዓዒልዎ፣ መንእሰያት ኣለዓዒሎሞ። ተጨውዩ እዩ ከዓኒ። እዚ ዓይነት ተመክሮ እዚ ከዓ ንሕና ከይንደግሞ እውን እዚ ምግባእ እዚ ካብ ክዛተየሉን ክነቕሓሉን ዘለዎ ነገር እዩ። ድሓር እቲ ቀንዲ ናይ ሓድነትና ድማኒ ኣብዚ ንጋባእ እዚ ሓደ ተስፋ ኣለና፣ ሓደ ተስፋ ኣለና። ዝኾነ ይኹን ትሕቲ ሃገራዊ ስምዒታት ክሰዓር ከዓ ዘለዎ ድሕሪኡ ከዓ እቲ ናብ ዝሓሸ ሓድነት። Thank you. Thank you. ክቡራን ሰማዕትና፣ ኦልሬዲ 40 ገይና ኣለና። ድሕሪ ዘረብኡ ዘይከውን ኣብዘን ንዝብራ ዘረበ ዝተርበለን ስለምንታይ ንጋባእን ካልኣይ ትሕቶ ከዓ ካብ ተመክሮ ናይ ሓውና ኣራሽ ሕቶን ርእይቶን ክቕበል እዩ። ሕጂ ግን just give me a time. Whoever paid or pledged for CKDU. ሓይላ ጸጋይ ሴኮንድ ካፕ ሆሊ ደዊልካ ከም ክትኸውን ብርሃነ ጸጋይ pledged 200 US and paid online. Thank you, Piki. ሳምሶን ዘርአማርያም pledged 50. ምስጉን ገብረ መስቀል 50. Thank you. ሓረጉ ወይኒ ኣሰፋ ቶሮንቶ $100. Thank you. ሕድራይ ፍስሓ USA ካሊፎርኒያ. Thank you. $200. Okay, Derek Mothers, Canadian, $100. Thank you, Derek. መዓሾ ሰሎሞን ካልገሪ $100. Thank you. ሰሎሞን ደበበ ሃሊፋክስ $51. Thank you. ካልኣይ ግዜ ደጊሞሞ ማለት እዩ ናይ ሓይላ ጸጋይ፣ ሓይላ ኣብ ሃይለ፣ ሓይላ ኣብ ጸጋይ፣ ሓይላ ጸጋይ። Well, that's the same thing. $100, I think he paid, I don't know. They processed. Okay, you paid it back. Okay, number two. እታ ሽልማት ኣላ ማለት እዩ ወረትካን። ሳይሞን ዘካርያስ 150 ሃሊፋክስ። I'll stop here for a while. Guys, whoever you're trying to pay your pledge or new pledge, call 902-494-6479. The station manager and his helpers, they are then waiting to collect the pledge. So now it's open. ንሕቶን ርእይቶን 902-494-2487, open for 5 minutes. ኣዝማሪኖ፣ ኣዝማሪኖ፣ ርሑቕ ኢና ንጨናኖ፣ ብሓደ ውዒልና ዘይንማኖ፣ ብሓደ ምሲና ዘይንማኖ፣ ብሓደ ሓዲርና ዘይንማኖ። 88.1 CKDU, hello, መን ክብል? ሃሎ፣ ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ኣእትየካ ዘለኹ መን ክብል, please? Can you hear me? ሃሎ። ያ፣ መን ክብል? መን ኢኻ? ንዓይ ዲኻ? ምስ መን ደኣ መዛረባ? ንዓኻ እንዲ ኣብ ላይን ኣእትየካ ዘለኹ መን ክብል ዝሓወይ? ሰምዓን ዘለኻ? ሃሎ። ሃብተ ሚካኤል ይበሃል። መን ትበሃል? ኣነ፣ ሓሰን። ኣነ ሃብተ ሚካኤል ይበሃል። ሃብተ ሚካኤል። ካበይ ኢኻ ትድውል ዘለኻ? ሃሎ። ሃብተ ሚካኤል። ሰምዓካ ኣለኹ። ካበይ ኢኻ ትድውል ዘለኻ? ሃብተ ሚካኤል፣ ሃብተ ሚካኤል። ኦኬ። ኣነ ድምፂ ትሑት ኣሎ፣ ትሑት፣ ትሑት። ኦኬ፣ ካብዚ ንላዕሊ እኳ እንድዒ ምናልባት ካብ ቨርጂንያ። ካብ ቨርጂንያ። ኦኬ፣ ሕቶኻ ናብ መን እዩ? ኣይሰምዓካን ኣለኹ ጨሪሸ። ንስኻ ሕቶኻን ርእይቶኻን ስደድ፣ ተዛረብ። ሰምዓኒ ኣለኻ ሕጂ? ሕጂ ኸ ሰምዓኒ ኣለኻን? ሕራይ፣ ኣነ እንታይ ምስለካ ሕቶይሲ፣ ሰምዓኒ እንተ ደኣ ሃሊኻ፣ እወ። እዚ ምግባእ ዝበሃል ካብ ቀደም ህዝቢ ዝድግፎ ዝነበረን ዘሎን እዩ። ግን እዚ ናይ ውድባት ገለመለ ብጣዕሚ ጸይቕዎ ስለ ዘሎ እቲ ህዝቢ ኣይተኣማመንን ኣሎ። እዚ ምግባእ ዝበሃል እተን ናይ ውድባት ተኣሽሙታት፣ ኣብቲ ናይ ውድባት ምንቅስቃሳት ከይሰረጸ ወይ ንሳቶም ከይኣመኑሉ፣ ንሳቶም ስለምንታይ ደገፍ ኣለዎም፣ ናይ ኢትዮጵያ ደገፍ ስለ ዘለዎም፣ ዓቢ ደገፍ ኣለዎም። ነዚ ከምዚ ይቅበልዎን እዮም። ስለምንታይ ኣይሰርሓሎምን እዩ ንዓቶም። እሳቶም ሰሪቶም ስለ ዘለዉ፣ እተን ውድባት ንባዕለን ነዚ ክኣምናሉ ክኽእላ ኣለወን። ስለምንታይ ጸይቖም እዮም ነቲ ምንቅስቃስ? ሰብ እናፈርሐ እዩ ንዕኦም ጆይን ከይገብሮም። ስለዚ እዚ ምግባእ ዝበሃል ካብኡ ወጻኢ ኮይኑ ንበይኑ ክንቀሳቐስ ተኾይኑ ዝበለጸ ይበሃል እየ። ግን Thank you. ምስኦም ብጣዕሚ ሓደገኛ እዩ። ወይ ንሶም ኣብኦም ከዓ ካምፔን ክግበር ክኽእል ኣለዎ። Thank you ሃብተ ሚካኤል። ኦኬ፣ ግልፂ እያ እዚኣ። ሓደ ካባኻትኩም ዝኾነ ክምልሳ፣ ሃብተ ሚካኤል ሃብተ ካብ ቨርጂንያ ብዛዕባ ናይ ምግባእ ጥርጠራ ወይ ስክፍታ ምሰል ናይ ካልኦት ዓበይቲ ውድባት ተፀቢአን ከይወሓጥ ወይ ከምቲ ናታተን መንገዲ ከይከይድ ይብል። ይመስለኩም ዶ ምግባእ ኣብኡ መንገዲ ኣብቲ መንገዲ እቲ ዝጓዓዝ? ሓደ ካባኻትኩም ዝኾነ መልሳ። ኦኬ። ሰሪሐይ ትተሃወኽካ እንዳበልካ ንክሳዕ ትፅዋዓኒ እየ ትብል ዘሎ። ኦኬ። ኣየ ተፍቅደለይ ደላል? ኪዳነ ሓጎስ ሓደ ካባኻትኩም ኢለ እዛረብ ኣለኹ። Go ahead. እዚኣ ሓው ሃብተ ሚካኤል ዘልዓላ ድሮ ተፈፂማ እያ። ሓደ ኣብ ኒውዮርክን ኣብ ዋሽንግተንን እተን ካብ 16 ከተማታት ናይ ኣሜሪካ ዝተበገሳ ህዝባዊ መጋባእያታት ሰላማዊ ሰልፊ ገይረን ምስ ተበገሳ፣ እተን ፖለቲካዊ ውድባት ከዓ ንሕና ከዓ ብሓንሳእ ኮይንና ንግበር ኢሎሞም፣ ወይ ከዓ ንሕና ክንመርሖ ኢሎሞም። ኖ፣ እዚ ናይ ህዝቢ ምንቅስቃስ እዩ፣ ንበይና ኢና ንገብሮ ኢለን፣ ኦልሬዲ ኣብ ምውጣጥ ተበፂሖም ስኒ፣ ከይዱ ናይ በይኑ ሰላማዊ ሰልፊ ገይሩ እቲ ህዝባዊ ምንቅስቃስ ሓደ። ክልተ፣ እወ ኩሉ ግዜ ከምዚ ኢሉ እተን ፖለቲካዊ ውድባት፣ እዚኣ ይትግበራ፣ እዚኣ ይትግበራ ክንብለን ኣይንኽእል ኢና። ፖለቲካዊ ውድባት ናቶም ህይወት ኣለዎም፣ ካብ ቁፅፅርና ወፃኢ ዝገበሩ ክገብሩ እዮም። ሕጂ ንሕና ሰጥ ኢልና ነታ ናይ ምግባእ፣ እታ ናይ ሲቪክ ሙቭመንት፣ እቲ ህዝባዊ ናዕቢ ንዕኡ ከነገልግሎ፣ ንዕኡ ከነፃፍፎ፣ ንዕኡ ከነላዕዕሎ ናብዚ ገፅና ንበገስ። እሞ እቲ ሃብተ ሚካኤል ዝበልካዮ እቲ ዕቀባታት፣ ኣነ ድግፎ እየ ተረዲኤካ ኣለኹ። ግን ብግብሪ እቲ ህዝቢ እንድሕር ናቱ ማዕበል ኣበጊሱ፣ እተን ፖለቲካዊ ውድባት ክፀልውኦ፣ ማኑቨር ክገብርኦ ኣይክእላን እየን። ምስ ዕቤቱ ዝተኣሳሰረ እዩ። ካልእ ከዓ ቀንዲ እተን ፖለቲካዊ ውድባት ዘለዋን ንድሕሪ ሕጂን ዝመፃን ካብቲ ናይ ህዝባዊ መጋባእያታት ጠለባት ክብገሳ ክግደዳ እየን። ስለዚ እንድሕር ብሱል ሃገራዊ ኣጀንዳ እንዳፅፈፈ እንዳማዕበለ ህዝባዊ ምንቅስቃስ ንባዕለን እተን ፖለቲካዊ ውድባት ብኡ ክግዝኣ እየን። ኣነ በቑዐ፣ ኣነ በቑዐ ኢለን ነቲ ህዝባዊ ኣጀንዳ ኣብኡ ተመርኪሰን ክወዳደራ እየን። Alright. ስለዚ እቲ ህዝባዊ ናዕቢ ሓደ ካብቲ ቀንዲ ጥቕምታቱ ከዓ እዚ እዩ በሃላይ ኣነ። ካልኣይ፣ ኦኬ፣ ናይ ኣባማ ክውድ፣ thank you. ኦኬ፣ ከም ኣቶ ኪዳነ ገይሩ ዝገልጾ ዘሎ፣ ስግኣት የለን። እንተ ደኣ እተን ዓበይቲ ውድባት መፂአን እውን ኣብቲ ንጋባእ ናታተን ፅልዋ ግን ክሕምብሳ እንተፈቲነ ክንክለን ንኽእል ኢና እዩ ዘሎ። ኦኬ፣ thank you. ሃሎ፣ መን ክብል? ኣብ ላይን ዘለኻ ሰምዓና ኣለኻ? Oh, actually, line one, we have a problem. So try line two. ኣብ ላይን ዘለኻ? ኦኬ፣ ሰምዓና የለን። ኣብዛ ናይ ሃብተኣብ ትውስኹ ትንክኢል ኣለኩም? ወይ ግደፍዎ ደሓን። ኦኬ፣ ኣብ ላይን ዘለኻ መን ክብል? ኣነ ሃይለ ኣቤል። መርሓባ ካፖ። ከመይ? ደሓን። ደሓን ዶ? ኣማን፣ ኣማን። ሃይ። Go ahead. ኦኬ፣ ኣነ ምስዚ ሓውና ሕጂ ሃብተ ሚካኤል ዝበላ ዳርጋ ምስኡ እየ ዘለኹ። ግን ቅድሚ ናብኡ ምኻደይ፣ ዝያዳ ሓውና ኑር መሓመድ ዓብደላ ከዓ ብዝያዳ፣ እታ ናተይ ተኣሽሙ ኣቕሪብዋ ኣሎ ማለት እዩ። እሱ እንታይ እዩ? ብንጹር መትከል ዝተሰረተ ክኸውን ኣለዎ ኢሉ። እዚ እቲ ነቲ ምግባእ ማለት እዩ። ሕጂ ብኻልእ ኣዘራርባ እቲ ህዝብና ኩልና ንፈልጦ ብኣውራጃ፣ ብዓሌት፣ ብሃይማኖት፣ ብወረዳ፣ ብቀቢላ፣ ከምኡ ከምኡ እናበለ ፋሕፋሕ ኢሉ ዘሎ ምትእምማን ተዛኢንዎ ዘሎ ኩነታት እዩ በፂሑ ዘሎ። እዚ ካብ ኮነ ነዚ ክንዛረብ እንተ ደኣ ኮይንና ብመጀመርያ ሓደ ቅሉዕነት ክህሉ ኣለዎ። ንሕናሲ፣ እዚ ቅድም ቅድም እዚ ኣብቲ ጉባኤ ባዕሉ ወይ ኣብቲ ባይቶ ባዕሉ እቲ መሪሕነት ክመፅእ እዩ፣ ባዕሉ እቲ መትከል ክመፅእ እዩ፣ ገለ እዚታት ገለ፣ I don't know። ኣነ ገና ምውሓጥ ኣብኒ ኣሎ፣ ምውሓጥ ኣብኒ ኣሎ። So ብመጀመርያ ቅሉዕነት ሓንቲ ካብቶም ኣጋይሽካ ሕጂ ቀሪቦም ዘለዉ ዋላ ኣብ ዝሓለፈ ሰሙን ዝቐረቡ ሓንቲ ኦፐንሊ ናይ ሓውና መዓሾ ኣባል ውድብ ምዃኑ ነጊሩ፣ which is good። እቶም ካልኦት እውን ከምኡ እንተዝነግሩ ከመይ ጽቡቕ ነይሩ። ካልኣይ ነቲ ወሪዱ ዘሎ ሕማም እውን መፈወሲ እውን ክኸውን ይኽእል እዩ። ምኽንያቱ ዘይምትእምማን ዝመጽእ ዘሎ፣ እሱ ከም ዘሎ እንዳፈለጥና ከለና ሲ መን እዩ ኪዳነ ሓጎስ፣ መን እዩ ናዚ፣ መን እዩ ገለ፣ እዚታት ኩሉ ግዜ ኣብ ሓንጎልና ዘሎ ነገር ስለ ዝኾነ ከመይ ጌርና ንፍውሶ እንተ ክበሃል ኮይኑ ቅሉዕነት ክህሉ ኣለዎ። ኦፐንሊ እዚ ክንገብር እንዳበልካ ሲ ክዝረብ ኣለዎ። ኦኬ። ጋዜጣ ዘይተዋሓጠን መጀመርያ እታ ናይ ኣብ ፖለቲካዊ ህይወት ኣለዉ ድዮም በዓል ኪዳነ? እንተ ኣልዮም ኮይኖም ከመይ ኣለዉ? ውልቀ ሰብ። ካልኣይ ከዓ ከምታ ሓውና መሓመድ ኑር ዝበላ እንታይ እዩ ክግበር? እቲ ብንጹር ክግለጽ ኣለዎ። መታን ሰብ ክስዕቦ። እንተዘይኮይኑ ብድብ እንተ ደኣ ኮይኑ ዘይምትእምማን ስለ ዘሎ ክሳብ ክንደይ ክኸይድ እዩ? ቁሩብ ኣስጋኢ ክኸውን እዩ። ነዚኣሲ መብርሂ እንተዝህቡላ ጽቡቕ ነይሩ። ኦኬ። ክቡራን ሰማዕትና፣ ቅድሚ ናብ መብርሂ ምእታው ንጋባእ ማለት ውድብክን ኣይኩን ብዘየገድስ ትሕዝቶ ናብ ሓው ኑር መሓመድ ዓብደላ እያ ነይራ መስለኒ። What do you say? ብሓውና ሃይለኣብ እንታይ ትምልሰሉ? ኦኬ። ሓውና ሃይለኣብ፣ መጀመርታ ጽቡቕ ሕቶ ይብል። እቲ ንብሎ ዘለና ንሱ እዩ፣ ሓደ እዩ። ኣወለን ከምቲ ዝበሎ እቲ ኣረ ለገል መን እዮም እዚኦም፣ ግሉጽነት ክህልዎ ኣለዎ ዝበሎም ብኣይ ክጅምር። ኣነ ኑር መሓመድ ዓብደላ ናጻ፣ ኢንዲቪድዋል እየ፣ ውድብ የብለይን። ኣብ ሲቪክ ሶሳይቲ ኣብ ኤሪትሪያን ፎረም ፎር ቼንጅ እየ ዝንቀሳቐስ። ስለዚ፣ ናይ ዝኾነ ይኹን ውድብ ኣባል ኣይኮንኩን። ካብኡ ሓሊፈ ከምቲ ዝበልክዎ እቲ እኑ ንሕና ሕጂ ንኣብነት ኣብዚ ተመክሮ ኣለና፣ ኣብቲ ኣነ ዘለኽዎ በዚ ዝኣምነሉ ዓላማ እየ ዝሰርሕ። ንኣብነት ኣብ ዘለና ከተማ ሕጂ ኩለን ኣለዋ፣ ውድባት ኣለዋ፣ ውልቀ ሰባት ኣለዉ። ንሕና ብደረጃ እዚ ዘለናዮ ዓዲ ዝመሓደር፣ ብደረጃ ዘለናዮ ዓዲ ዝምወል፣ ብደረጃ ዓዲ ዘለናዮ ዓዲ እንቆጻጸሮ ስራሕ፣ ላኪን ብዝተሓተ ደረጃ ኢና ጀሚርናዮ ዘለና። ላኪን ኣብ ዝለዓለ እውን ክበጽሕ ተስፋ ኣለና። ንኣብነት ሕጂ እቲ ዝተሓተ ዝብሎ ዘለኹ፣ ንኣብነት ንሕና ብሓባር ናይ ሰላማዊ ሰልፊ እንድሕሪ ልዩ ብሓባር ንገብሮ ማለት እዩ። ናይ በዓላት ብሓባር ነብዕሎ ማለት እዩ። እንድሕሪ ዝኾነ ይኹን ክፉት እዩ እቲ ዘለናዮ ቦታ፣ ኤርትራዊ መጺኡ ከስተምህሮ ክህብ ዝደለየ ውድብ ድዩ ውልቀ ሰብ ድዩ፣ ንዑ ስታይ ንገብረሉ። ስለዚ እዚ ጀሚርናዮ ዘለና በዚ መንገዲ ከይድና ተስፋ ንገብር። ኣብ ኩሉ እውን ዘሎ፣ እዞም ዝብልዎ ዘለዉ ብጾትና እውን ንሱ እዩ። ንሕና እቲ ጉዳይ፣ ጉዳይ ናይ ህዝቢ ኮይኑ፣ ብህዝቢ ዝመሓደር፣ ብህዝቢ ዝውነን፣ ንሱ እዩ እቲ ውሕስነት ክህልዎ ዝኽእል በሃልቲ ኢና። ስለዚ እታ ሓንቲ ዝበልክዋ የምክን ዝያዳ ከብርሃ፣ ኣነ ልክዕ እቲ ክንዲ ዘረባ ጥራይ ዝኸውን ማኒፌስቶ ክህልወና ኣለዎ። እዝን በዝን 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 መሰረት ኢና ክንንቀሳቐስ ኢልና ብብሩህ ዝኾነ ነተን ሽግራት፣ እተን ዘይራኽበና ዘለዋ ወይ ዘይተኣማምነና ዘለዋ ሽግራት ገሊጽና ንዐን ፍታሕ ንምድላይ እየ ዝበልኩ። የቐንየለይ፣ ወዲኦ ኣለኹ ኣነ። Thank you። ኣብ ላይን ዘለኻ፣ ላይን 1 ኣቲኻ ኣለኻ፣ ትሰምዓኒ ዘለኻ ኣይመስለንን። ትሰምዓኒ ኣለኻ ኣብ ላይን 1 ዘለኻ? Hello? Yeah, we got some problem line 1. So I'm gonna let you go. ሃሎ፣ ትሰምዓኒ ኣለኻ? ኣይሰማዕካን። ኦኬ፣ እምበኣር ወጺኻ ኣብ ካልእ ደውል፣ ሰምዓኒ ኣለኻ፣ I'm sorry. We have a problem line 1. I don't know what will be. ሰምዖ ጸኒሕና ግን እኳ ንሕና። እሱ እንድሕር ሰምዓኒ ዘየልዩ ክምልሰለይ ዘይክእል ተኾይኑ እሞ ከመይ ኢና ክንገብሮ? ዝኾነ ኮይኑ ኣውፅኤ እየ። Anyway, try again. ሃሎ፣ ሰምዓኒ ዘለኻ? ኣብ ላይን እትየካ ዘለኹ መን ክብል? ኦኬ። ኣቶ ኪዳነ፣ ከምዚ ሕጂ ሓይለ ኣብ ገሊጽዎ ዝነበረ፣ ኣብ ናይ ምግባእ ምዃኑ ዓንቶይ ገሊጽካዮ ነርካ ኢኻ። ኣብዚ ውሕጅ ናይ ምግባእ ሓደ ኣባል ናይ ባይቶ ናይ ዝኾነ ይኹን መጺኡ እንተተጋብኤ፣ ጸገም ዘለዎ ዶ ይመስለካ? ኖ፣ እቲ ምግባእ ብመትከል ኮነ ብግብሪ ንዝኾነ ኤርትራዊ ከዋስኦ ክኽእል ኣለዎ። ሓደ ካብቲ ዕላማ ናይ ምግባእ እንታይ እዩ? ምንጻል ንሓደ ኤርትራዊ ውልቀ መሰረት ፖለቲካዊ እምነቱ ምንጻል፣ እዚ ፖለቲካዊ ነውሪ ክኸውን ኣለዎ። ሕጂ ኣብኡ ኮይኑ ሓደ ናይ ኣባል ውድብ እንድሕር ኣብቲ መቸ ብተግባራዊ ዘራርባ እንታይ ክኸውን፣ ሕጂ ከመይ ጌርና ንውልዖ ነቲ ህዝባዊ ምንቅስቃስ፣ ህዝባዊ ናዕቢ ኢና ንኸይድ ዘለና። ግን ቀስ እናበለ ካብ ንኡስ መጋባእያታት፣ ንኡስ መጋባእያ ኣብ ኦታዋ ዘሎ መጋባእያ ናህና ንኡስ መጋባእያ ንኻልኣይ ምልከተኛ። ግን ኩለን መጋባእያታት ናይ ካናዳ ሙሉእ፣ ናይ ኣሜሪካ ሙሉእ፣ ናይ ሰሜን ኣሜሪካ ሙሉእ፣ ናይ ኣውስትራልያ፣ ናይ ሙሉእ ዳያስፖራ፣ ናይ ከምዚ እንዳበለ ክኸይድ ከሎ፣ ኣብኡ ገለገለ ዝተመርጹ ኣባላት ውድባት እንድሕር ኣልዮም፣ ንሕና ኮንሲስተንትሊ ጸጥ ኢልና ነቲ ውልቀ ሰብሲ ከም ሰብ ኢና ንፈልጦ። እንድሕር ናይ ፖለቲካ ውድብ እዚ፣ ናይዚ ወገን እዚ፣ ናይዚ ገለመለ ክንብል ጀሚርና፣ ኣብ ካልእ ነገር ክኣቱ እዩ ማለት እዩ። ሕጂ ግን እታ ቀንዲ ኣርእስትና ኣብ መጻኢ፣ ኣብ ነዊሕ መጻኢ እንታይ የጋጥመና ዘየገድስ፣ እንታይ ኣብ ጸብጻብ ነእቱ ኣለና፣ ሮንግ ኣሳምፕሽን ኮይኑ ይስምዓኒ። እቲ ህዝባዊ ናዕቢ ምስ ዓበየ፣ ብደረጃ ሃገር ምስ ተወልዐ፣ ፖለቲካዊ ውድብ ክንዲ ጻጸ ይኸውን እዩ። የለን፣ እዚ ሕጂ ንፈልጦ ፖለቲካዊ ውድብ ኣይክህሉን እዩ። ካልኦት ፖለቲካዊ ውድባት እዮም ወይ ነብሰን ከመሓይሻ እየን እተን ፖለቲካዊ ውድባት። ስለዚ ኣብቲ ደረጃ እቲ ምስ በጻሕና፣ እቲ ክውንነት ከምዚ ናይ ሕጂ ኣይኮነን። ፖለቲካዊ ምትንፋስ ናይተን ፖለቲካዊ ውድባት ኮምፕሊትሊ ክቕየር። እምበር እዚ ሓውና ዝብሎ ዘሎ ሕጂ እንታይ እቲ ተልእኮኡ እንታይ እዩ? ንየማን ወይ ንጸጋም ገጹ ካይጽሎ፣ እቲ ህዝባዊ ናዕብስ ናብ፣ ከምቲ ኣብ ግዜ ኲናት ሕድሕድ ጠጠው ይበል፣ ዳሕራይ መሊሱ ከኣ ጠጠው ምስ በለ ኲናት ሕድሕድ ስምረት ይሃሉ ኢሉ ህዝቢ ኤርትራ ተንቀሳቒሱ። ሓንቲ ሽማግለ ምስ ገበረ፣ ነታ ሽማግለ እተን ውድባት ከማን ይማቓልኣ ነይረን። ከምኡ ካይህሉ ስኽፍታ እዩ ዝሓው። ሃብተ ሚካኤል ብሽሙ ሓቀይ? ሓይላብ። ሶሪ። ሓይላብ። ሕጂ ይርድኣኒ ኣሎ ስኽፍታ፣ ግን በይናስ እቲ ህዝባዊ ማዕበል ብግቡእ ይወላዕ እምበሪ፣ እዚ ስኽፍታታት እዚ፣ ኣይ ቲንክ ክሕሎ እዩ። Okay. 88.1 CKD Voice of Eritrea. I don't hear any new pledge is coming except what I brought. Did you forget the number? Did you forget your credit card, you guys? Check your wallet, take out your credit card, and call at 902-494-6479. There are two people waiting for you. If you want me to stay here, CKDU, Voice of Eritrea, ኣድላይ ትብሉ ተደኣ ኾንኩም፣ እሞ ሰዓታት ክውስኸሉ ተደኣ ኮይነ፣ ሾው ጀነሮሲቲ ነዞም ህዝቢ ኣብ ጅባይ ዝኣቱ ኣይኮነን። ናዝ ካብዚ እንታይ ትረክብ? ዚፕ፣ ዚሮ። እዚ ንዓና መታን ንነዊሕ ሰዓታት ክንሕግዝ፣ ነዚ ኢንስቲትዩሽን ሓግዙ ኢና ንብል ዘለና። ነዚ ኸኣ እንተሓገዝኩም፣ ኣብ ዓመት ሓንሳእ፣ ብዙሕ ሽግር ዘምጽእ የብሉን። ስለዚ፣ please call at 902-494-6479. ናምበር ዋን ጸገም ኣላሃኒ፣ ኣብ ናምበር ዋን ጥራይ እዮም ዝብሉ ዘለዉ። ኣብ ላይን ኣቲኻ ዘለኻ ሰምዓኒ እንተሃሊኻ፣ ሄሎ። ኣብ ላይን እትየካ ዘለኹ ትሰምዓኒ እንተሃሊኻ፣ ሄሎ። ኖ። እዚኣ እንድሕር ትሕዝቲ ገዲፍናያ፣ ካልእ ሰብ ላይን 2፣ ላይን 3 ክኣቱ ክእል። እምበኣር፣ እዚ ካብ ኮነ እቲ ናይ ሓይሊ ኣብ ሕቶ ቅድሚ ኣብ ካልእ ጉዕዞ ምኻድና፣ let's listen this music again. And so always, I find it very fascinating. ከምዚ ክብልዎ ጸንዑ ኩሎም፣ ኣይንፈላለ፣ ስግኣት ናይ ምፍልላይ፣ ናይ ምብትታን። ፊልሞን ካበይ ከም ዘምጽኣ እዚ ሓሳብ እዚኣ ኣነ ኣይርድኣንን። እታ ሙዚቃ ኣይንፈላለ እትብል ብጣዕሚ ኣገዳሲት ኮይና ረኺበያ። ፈትያ ኢኻ ዳርጋ ብዙሕ ግዜ እውን እንተኾነ ኣብ ማኪናይ እንዳሰማዕኳ ከይድ። For just couple minutes, let's try this music. ስብሓት ንብለይ ሕድሪ ኣለና ሕድሪ ኣይንፈላለይ ኣይንፈላለ ኣይንፈላለ ኣይንፈለይ ኣይንፈላለ ጸላኢና ፈለ ጸላኢና ኣይንፈላለ ኣይንተዓሾ ንመኸተ ሞት ንክሕሾ ሓድነትና ይቦራረሾ ንመኸተ ሞት ንክሕሾ። Back 88.1 CKDU Voice of Eritrea. ጠየቕቲ እታ ሓንቲ ላይን ሰብ ኣብ ጠጠው ኣቢለዮ ነይረ፣ ግን ወፂኡ ንዓ ተሒዙ እቶም ካልኦት ክኣትዉ ክእሉ ነይሮም ማለት እዩ። ዝኾነ ኮይኑ ኒው ዶኔሽን፣ ዮሃንስ ጸጋይ፣ ሲንስና.com $100 ፔጅ ገይሩ ኣሎ። ስለዚ ቁሩብ ኸይድ ኣለኹ። ካብ ሕጂ 100 እትየ ኣለኹ ካብተን 800። እዞም ሰምዑ ዘለኹም ነዚ ክትሕግዙ ዘይትኽእሉ እንተኮይንኩም ግን፣ እዚ ኩሉ ንዓ ካብ መስከረም ኣልግስ ባዕልና ክንገብረልካ ንዓ እዚ ክንገብር ኢና ዝብሎ you are just bluffing ማለት እዩ። This is the time now. ናተይ ኦልሬዲ እቲኻ ኢኻ ምሽ? ዋላ ክደግም ኣለኒ? እንታይ ትብል? ናተይ ኦልሬዲ ከፊለ ዋላ ክደግም ኣለኒ? እንታይ ክትከፍል ወሪድካ ለማኒ? 100 ቅርሺ ኢልካ ኣለኻ፣ ንሕና ዝያዳ ካባኻ ንጽበ። በል 200 ግበሮ በል ሓደ። Alright, here you go. ኪዳነ ሓጎስ። ሎሚ ኣይትቆርብ ባና ዘይጠባይካ ይኹን እንታይ ኾንካ? ኣይቆረስካን ዲኻ? No፣ ኣይቆረስኩን ኣይኮንኩን። ጨጉረይ ላዕሊ እንዳብጻሕኩማ ሓንሳ ሓንሳ። ኪዳነ ሓጎስ እታ 100 ዝነበረት 200 ገይርዋ። So I use only $600 yet, so we'll make it. Okay. ኣብ ጉዳይና ንእቶ እቲ ጸገም ዘሎ እታ ላይን ዋን ዓንተ ወይ ንስ ኩልኹም ኣእትያ ከተሰማምዓና ዘይከኣለት ተባላሽያ ስለ ዘላ፣ እስኻትኩም ኣብ ላይን ትሪ ኣለኹም። ሕጂ ዝኾነ ሰብ ክድውል ከሎ ብሓንሳእ ክልተ ሰለስተ ተዘይደው ኢሎም ኣብ ላይን ዋን ጥራይ ስለ ዝኣቱ ክንሰምዖ ንኽእል የለናን ማለት እዩ። ብዝኾነ ኮይኑ ጽቡቕ ክኸይድ ኣሎ። እምበኣር ጉዕዘና ኣብ ሕቶ፣ እታ ሕቶ ናብ ያንግ መዓሾ እያ ትኸውን ማለት እዩ። ሓው መዓሾ ብዓይንና እንሪኦ ዘለና፣ ብእዝንና ከዓ እንሰምዖ ዘለና መንእሰያት ብዝተፈላለየ መንገዲ ብብዝሒ ንስደት የምርሑ ኣለዉ። ነዞም መንእሰያት እዚኣቶም ብኡ ገይሮም ንኸይጠፍኡ ከመይ ጌርና ኣብ ዋሕዚ ንጋባእ ከም ዘማዕድዉ እሞ ኣብቲ ናይ ሓባር ረብሓ ከም ዝሳተፉ ክንገብሮም ንኽእል ይመስለካ? ያ፣ ቴንክ ዩ ናዝ። ነታ ሕቶ ኣክቹዋሊ፣ ኣነ ኣብ ኮሚኒቲ ብዙሕ ስለ ዝነጥፍ፣ ትግርኛ እውን ስለ እንምህር ኣብዚ ኮሚኒቲና ኩሉ ዓይነት መንእሰይ እዩ ዝመጽእ፣ ዝቃወም፣ ናይ ቸርች ጥራሕ፣ ነቲ መንግስቲ ሲምፓታይዝ ዝገብር ኩሉ እዩ። ሕጂ እዞም መንእሰያት ብክልተ ነገር ክገልጾም ደሊ። ቀዳምነት ኣብ ሃገራዊ ኣገልግሎትን በቲ ውግእን ነዊሕ ዕድሚኦም ስለ ዝተበልዐ፣ እቲ ዝሓለፈ ግዜኦም ወይ ክሰርሑ፣ ካች ኣፕ ክገብሩ፣ ገለ፣ ስድርኦም ክዕንግሉ፣ ገሊኦም ከዓ ተማሂሮም ካች ኣፕ ክገብሩ ዝደልዩ ኣለዉ። ሕጂ እዚ ግዜ ናይ ነብሶም ናይ ምእላይ፣ ነብሶም ናይ ምምሕያሽ፣ ግዜ ኣሎ። ነዚ ግዜ እዚ ግን ሓደ መዓልቲ፣ ኦ፣ ይኣኽለና፣ ብዛዕባ ሃገርናን ህዝብናን ክንሓስብ ኣለና ዝብልሉ ግዜ መኣታን ክመጽእ ንሕና ክንፍለዮም የብልናን፣ ክንጉስጉሶም ኣለና። እዚ ምግባእ ንባዕሉ፣ ንዕኦም እዩ ባይታ ዝፈጥር። ስለምንታይ ይመስለካ ንዕኦም ባይታ ዝፈጥር? 80% ተደጋጊ ወይ ልዕሊ 80%፣ ኤርትራ መንእሰይ እዩ ዘለዎ። እዚ ስደት ዘሎ ድማ 95% መንእሰይ። ስለዚ እዚ መንእሰይ እዚ ከምቲ ሕጂ ኣያታትካ ቡምባ ግጭት ናብ ታንኪ ዘእተውዋ ወይ ድማ ጽንሕ ኢሎም ድማ ኤርትራ ዓዲ ሕጊ ንክትከውን ድማኒ ንስዋኣልካ ኣለና ዝብልዎ ከም በዓል ተወደድ ኣርኣያ ኣለውካ። ታሪኽ ኣብ ጎንኻ ኣሎ። ናይ 50ታት፣ ናይ 60ታት፣ ናይ 70ታት መንእሰያት ናቶም እጃም ኣበርኪቶም እዮም። ናካ እጃም ከዓ ተሪፉ ኣሎ ኢልና ክንጉስጉሶ፣ ክንበቅዕ ኣለና። ሓንቲ ነገር ግን ኣላ፣ ብሬክትሩ ተድልያ ነገር ኣላ። እዛ ብሬክትሩ እዚኣ ዝብላ ዘለኹ፣ እዚ መንእሰይ ካበይ ይምፅእዎ፣ ብምንታይ ተፀልዩ፣ ዝተፈናነ መንእሰይ ይርኤ፣ ዝተፃልአ መንእሰይ ከዓ ይርኤ። ነዚ መንእሰይ ዘባላሽዎ ነገር እንተደይ ኮይኑ እምበር ዘዕርዮ ነገር ስለ ዘየለ ኣይንፃላእ፣ ኣይንረሓሓቕ ኢልና ኣብኡ ከነስተምህሮ፣ ከነነቃቕሖ ብሓባር ኩላህና እንዳነቃሕና ክንጉስጉሶ ንኽእል። ስለዚ ሕጂ እዚ መንእሰይ እዚ ቁሩብ ትንፋስ ንሃቦ፣ ነብሱ ክኣሊ፣ ነብሱ ከብል፣ ድሕሪኡ ግን ስጋብ መዓስ ኢኻ ከምዚ ኢልካ ክትክብል? ስጋዕ መዓስ ኢኻ ኸኒ ናይ ጣዕሳ ወረቐት እንዳመላእኻ ንዓዲ ኸይድካ ካልኣይ ሲቲዘን ወረቐት፣ ፃዕዳ ወረቐት ሒዞምልካ ምትወስዶ ነካርድ መንነቶም? ስጋዕ መዓስ ኢኻ ካልኣይ ሲቲዘን ክትነብር? እንዳበልና ከነዕልሎም ንዋሳእ ምስኦም እንተኽኢልና፣ ካብ ቀንዲ ግን እዚ መንእሰይ እዚ ኩሉ ግዜ ንመንእሰይ ተትሕዞ ነገር እንታይ ኣላ? ናይ መንእሰይ ድሌት፣ ናይ መንእሰይ ባህጊ ጨሪስካ እንዳኮነንካ፣ ጨሪስካ እንዳገዛእካ ኣይኮነን። እቲ እሱ ክገብሮ ዘለዎ ፍንው እንዳገበርካ ናብቲ ጉዳይ ሃገሩ ከዓኒ ግዜ ከም ዘጥፍእ እንዳገበርካ። ተደለ ብሓንሳብ ፕሬሸር እንዳፈጠርና ዓዲ እስኻ ኢኻ መድሕና፣ ሃየ ተበገስ፣ ተደይ ተበጊስካ ኩሉ ሓላፍነት ናብኦም ከም ዝወድቕ ጌርና ንገልጽ እየ። ይሃን ኣለኻ? እዚ ኩሉታት ተደማሚሩ የዋስኦም ይኸውን ይብል። ካልኣይ ከዓ እንታይ መበልኩ፣ ኣብ ክንዲ ብዛዕባ ዝሓለፈ፣ ንህግደፍ ካብኦም ንላዕሊ ዝፀልኦ የለን፣ ነዘን ውድባት እውን ካብኦም ንላዕሊ ዝፀልኦ የለን። ክልቲኦም ስለ ዝፀላእኻ፣ ክልቲኦም ስለ ዘየርብሑኻ ግን ዓዲ ውዒል ክትከውን የብልካን። እዛ ንጋባእ እዚኣ ሲ ንዓኻ እያ ዝያዳ ባይታ ትፈጥረልካ ዘላ። እስኻ ዋና ሃገርካ፣ እስኻ እስቴርቶ ትሕዘላ እያ እዛ ንጋባእ። ድሕሪ ኣብኡ መፂኡ ዝኾነ ውድብ ኣይትፍርሓዮ፣ ዝኾነ ውድብ፣ ናይ መንግስቲ ልኡኽ ኣይትፍርሓዮ። እስኻ ኢኻ ዋናኣ ክትከውን ነዛ ንጋባእ፣ እስኻ ኢኻ ኣውቲስታ ክትከውን ነዛ ንጋባእ። መዓሾ መፂኡ እንድሕር ክርብሸካ ትፈርሕ ኮንካ፣ ድምፅኻ እዩ ኣብኡ ዝጉሕፎ ንመዓሾ get out of this ዝብሎ ዝኽእል። ስለዚ መንእሰይ ናህካ እዩ እዚ መድረኽ እዚ፣ እስኻ ኢኻ ኣውቲስታ ናይዚ መድረኽ እዚ ክትከውን ዘለካ እንዳበልና ከነተባብዖ ኣለና። ደሓር ምስትፍናን ድዩ ካልእ ትሕተ ሃገራዊ ስምዒታት ድማ ኣብኡ ክነግስ እዩ። ገለ መንእሰያት ስግኣታት ኣለዎ። ስግኣታት ይርድኣኒ እዩ ክነግረካ። ተው ኣቢልካ ትዛረበሉ ነገር እውን ኣሎ። ኣብዚ እዋን እዚ ገለ መንእሰይ እንታይ ዝመስሎ ዘሎ፣ መዓት ጀነራል ኮሎኔል እንድሕር ደቂ ሓደ ኤርያ ኣለዉ፣ ደቂ ሓደ ኤርያ ተኣኪቦም ንዕኦም ኣልኪሶም እቶም ኩድድ ዝብልዎ ፅሩራታት ሕድጎም ይመስሎም ኣሎ። ኖ ክንብሎም ክንክእል ኣለና። እዚ መድረኽ እዚ ንሓድሽ ኢነርጂ ዘተባብዕ እዩ። ንዝደኸመ ንዝፈሸለን ኢነርጂ ዘተባብዕ ኣይኮነን ኢልና ክንነቃቕሖም ተኽኢልና ክዓስልዎ እዮም። ኦኬ። ኦልሬዲ ሕጂ ሰዓትን 13 ደቂቕን ከድና ኣለና። ብሕፅር ዝበለ እንተ ደኣ ሳማራይዝ እንዳገበርኩም ርእይቶኹም ኣብዛ ናይ መዓሾ ብኸመይ ንመንእሰያት ኣብዚ ናይ እንጋባእ ኮነ ኣብ ሰላም መንገዲ ክንመልሶም ንኽእል ብዝብል ሕቶ፣ ብርሃነ ገረዝጌር። እንታይ እሞ መዓሾ ሓደ በቲ ኔጋቲቭ ዝፀራሕ ክንሪኦ የብልና፣ በቲ ኣዎንታዊ ሸነኻቱ እውን ክንሪኦ ፅቡቕ እንድዩ። መናእሰይ ሲ እንድዒ ብብዝሒ መናእሰይ እኮ ሕጂ ተወዲቦም ይቃለሱ ከለዉ እዮም መስለኒ። ዋላ እዚ ንብሎ ዘለና እዚ ሲቪክ ሙቭመንት ዝበሃል፣ ኢንፋክት ብዓቕሙ እውን ብሱላት ዝኾኑ ኣብ ዝተፈላለዩ ኣጋጣሚታት ሲ ይሰምዖምን ይከታተሎምን እየ። ዋላ ሕጂ ብኣና ጥራሕ ይጅመር ኣሎ ኢልና ኣብ ገለ ኣብዚ ከም ዛዕባ ኣምፂና ንዛረበሉ እምበር፣ ኣብዚ ፓልቶካ ተኣቲኻ ንምሳሌ ናይ ብሓቂ ነዚ ጉዳይ እዚ ነቒሖምሉ ዓብዪ ጎስጓስ ዘካይዱ ሲ ብዙሓት መናእሰይ ይዕዘብ እየ፣ ይከታተል እየ። ናይ ብሓቂ ከዓ ደስ ዘብል እዩ። ኢንፋክት ምስ ንቕሓቱ ምስዚ ንብሎ ዘለና ኣገባብ ኣተሓሕዝኡ ዝተኣሳሰር ኣብ ገለ ገለ ከዓኒ ናይ ምእላይ መንገዲ ወይ ናይ ሓበሬታታት ምልውዋጥ የድልየካ ማለት እዩ። ስለዚ ሲ እንታይ ብሕፅር ዝበለ፣ ከምዚ ዝበሎ መዓሾ ኮይኑ ክልተ ወገን እንዲ ደሎ ንጥራሕ በቲ ሓደ ከይረኣና፣ ንሳቶም እቶም መናእሰይ እዞም ተበጊሶም ዘለዉ ኣካላት ንሶም እንተ ደኣ ደልዲሎም ኣብዚ ንደልዮ ዘለና ከዓ ብሓባር ምስኣቶም ኣብ ንጋባኣሉ ደረጃታት እንተ ደኣ በፂሕና ነዞም ካልእ ኣቕጣጫ ሒዞም ዝኸዱ ዘለዉ ኣብ ምምላሶም ይኹን ኣብ ምእላዮም ግዜ ክወስደልና ኣይክእልን እዩ ዝብል ግምት ይደለኒ። ስለዚ ካብኣ ንላዕሊ ብዙሕ የብለይን። Thank you። ወሰኽታ ደዚ ኣቕሩብና። Yes, go ahead. ያ፣ እቲ ምጋባእን ቀንዲ ነቲ መንእሰይ እቲ ምግባእ ዝምልከቶ ሓደ እቲ ክሳብ ሕጂ ተሰዲዱ ዘሎ መንእሰይ፣ እቲ ክሳብ ሕጂ ተሰዲዱ ዘሎ መንእሰይ ኣብ ኤውሮጳ ኣብ ዝኾነ ክፍለ ዓለም እቲ ዝተሓተ ስራሕ እዩ ዝሰርሕ። ኣጃስት ክገብር ምስቲ ስርዓት መብዛሕትኦም 90 80 ካብ ሚእቲ ዓመታት ክወስደሎም እዩ። ሕጂ ዘስካሕክሕ ናብራ እዩ እዚ እውን ዝጽበዮም ዘሎ። እሞ ንኤርትራ ቀልጢፍና እንተዕሪናሎም ኣብ ዓዶም ከይዶም ይስርቱ፣ ይመሃሩ፣ ይህብትሙ፣ ይወልዱ፣ ይዝምዱ። ነቶም ኦልረዲ ተሰዲዶም ዘለዉ ሓደ። ስለዚ ምግባእ ቀንዲ ንዖም ትምልከቶም። ምኽንያቱ ኤርትራ ኩሉ ግዜ ኣብ ሕቖ መንእሰይ እያ ትበኪ። ዋላ ባዕልና ንሓዛ፣ ዋላ ጥልያን ሒዝዋ ከሎ ጸረ መንእሰይ እያ። እቲ ናይ ኤርትራ ፖለቲካ ብጣዕሚ ሓደገኛ እዩ። ብቐዳማይ ኢለ ነይረ፣ ሕጂ ክደግማ እየ። ብ1934 65,000 መንእሰያት ከቲቡ ጥልያን። ንኢትዮጵያ ሰዶም ነይሩ። እንታይ ኢሎም ይደርፉ ነይሮም? ዘይጥርቡሸይ ሰቒለ ብርእሰይ፣ ንዕናበይ፣ ንዕነብሰይ፣ ደጊም ናበይ፣ ንዕናይ ነብሰይ። ብሓይሊ ግደዱ ነይሮም ማለት እዩ። ሕጂ ኸኣ ወተሃደርነት እዩ ዝኹሉ ሽግር ዘምጽኦ ዘሎ እሞ፣ ብምግባእ ጌርና እቲ ዓበይቲ ሽግራትና ወተሃደርነት ዘስዕብ ዘሎ እንድሕር ፈቲሕናዮ፣ መንእሰይ ዓዱ ንመልሰሉ ኣሎና ማለት እዩ። እቲ ምግባእ ቀንዲ ንመንእሰይ። ካልኣይ፣ ነቲ ብሕጂ ክስደድ ዝሕጸ ዘሎ። መን እዩ ብሕጂ ክስደድ? እዚ ኩነታት ናይ ኤርትራ ተደይ ፈቲሕናዮ፣ 15፣ 14፣ 16፣ 17 ዘለዉ ኩሎም እዚኦም ሕጸ ስደት እዮም። ምህላቕ ናይ ህዝቢ እዩ። እዚ ሓደ ካብ ቀንዲ ንጋባእ ዘብል ነጥቢ እዩ። ዓብዪ ኣርእስቲ እዩ። ስለዚ ርጉእ ፖለቲካ፣ ዘመናዊ ፖለቲካ ኣብ ኤርትራ እንድሕር ተፈጢሩ፣ ሰብ ካብ ዓዱ ዘልግስ ምኽንያት የብሉን። ስደት ክህሉ ይኽእል፣ ግን ናይ ብሓቂ ሚኒማይዝድ ክኸውን እዩ። ደሓር እዛ ቀንዲ ሃብትና ኸኣ ንሕና ኩሉ ግዜ ንደግማ እንታይ እቲ ሰብኣዊ ሓይሊ፣ ተዓጻጻፊ፣ መሃዝነት፣ ፋሕተርተር በሃሊ። ስለዚ ከምቲ ቅድሚ ሕጂ ደጋጊምና ዝጠቐስናዮ፣ እንድሕር ቀይሕ ባሕሪ ናብ ፋብሪካ ናይ ዓሳ ቀይርናዮ፣ መንእሰይ ዝስደደሉ ምኽንያት የለን። ስለዚ እቲ ምግባእ ቀንዲ ንመንእሰይ እምበር፣ ናዝ ንዓይ ንዓኻ እንዳ ደይ 20 ዓመት እየን ተሪፈናና ዘለዋ። ኖ፣ ኖ፣ ኣነስ 40 ተሪፍኒ ኣሎ። ኣነ ነጊረኩም እየ፣ ተሰዓት ጠውየያ ኢለኩም እየ። ንስኻ ናትካ ግበር። ንስኻ ኢኻ ምርኩስ ሒዝካ ቀሪብካ ዘለኻ። ኣነ እታ ሰዓት ንድሕሪ ጠውየያ እየ። ገና እየ። ምግባእ ቀንዲ ንመንእሰይ ይምልከት እሞ ኣብኡ ከም ዝሳተፍ ምግባር። የቐንየለይ። ራይት። ካልኦት፣ ሓው መሓመድ ኑር ዓብደላ ብዛዕባ፣ ኑር መሓመድ ዓብደላ ብዛዕባ እዚኣ ኣላትካ ዶ ገለ? እወ፣ ንእሽተይ ተወሳኺ ኣላትኒ። ንሱ ኸኣ እንታይ ይመስለካ፣ እቲ ከምቲ ዝጥቀስ ዝጸንሐ፣ እቲ ምግባእ እኮ እቲ ነቲ መንእሰይ እቲ ጥቕሙ፣ ነቲ ህዝቢ ብሓፈሻ፣ ብፍላይ ከማን ነቲ መንእሰይ እዩ። እንተኾነ፣ ኣብዚ እዋን እዚ እቲ ማ ባዕርፍ ካብ ቦታ ናብ ቦታ ምናልባት ይፈላለ ይኸውን እቲ ተሳታፍነት ናይ መንእሰያት። ላኪን ኣነ ከም ቀንዲ ጸገም ኮይኑ ዘሎ ኸኣ፣ ገለ ሽግራት ኣሎ። ሓደ እቲ ኮሚኒቲ እንድሕር እቲ ዘለናዮ ቦታ ስሩዕ ዘይኮይኑ፣ ጥርኑፍ ዘይኮይኑ፣ ኣክቲቪቲ ዘይብሉ እንድሕር ኮይኑ፣ እቲ መንእሰይ ይርሕቕ። ስለዚ፣ ሓንቲ ግደ ይህልዎን እዩ። ኣብቲ ናይ ውልቁ ኣብኡታት ጥራይ ስታይ የብል ማለት እዩ። ናይ ስራሕ ድዩ፣ ኣብ ናይ ትምህርቲ ድዩ፣ ኣብ ናይ ካልእ ይርሕቕ ካብቲ ናይ ንደልዮ ዘለና ምግባእ ይኹን ኣብቲ ሃገራዊ ስራሕ ማለት እዩ። ብኻልኣይ፣ እቲ ማሕበራት ናይ መንእሰይ ከማን ከም ሽግር ኮይኑ ኣሎ ኣብዚ እዋን። እቲ ምፍልላይ ናይተን ማሕበራት፣ ኣብቲ ናይ ብሓባር ናይ ምስራሕ ብዙሕ፣ ክንድቲ ዝድለ ኣይኮነን። ምኽንያቱ ንሳተን ጥራይ ናተን ኣባልነት፣ ኮንኩረንሳ ስለ ዘሎ፣ እዚ ምውዳር ስለ ዘሎ፣ ንሳተን እውን ነቲ መንእሰያት ክንዲ ዝቐርቡ ሸወያ የረሓሕቕዎ ኣለዉ። ስለዚ እዚ እውን፣ ጻዕሪ ዘድልዮ እዩ። ስለዚ እቲ፣ ብኻልእ እተን ውድባት እኮ ክሳብ ክንድተይ፣ ጸገም ክፈጥራ ኣይክእላን እየን። ምኽንያቱ እቲ ውሱን እዩ እቲ ናተን ኣባል ወይ እተን ንሰን ጸልዎ ዝኽእላ። እቲ መብዛሕትኡ ከም ኩላትና ንርድኦ፣ ንኣብነት፣ እንድዒ 1 ካብ 100 ድየን 2 ካብ 100 እዮም እቶም፣ ንኣብነት ምስ ውድባት ዝዋስኡ። እቲ ዝበዝሐ ጠብዓን፣ ሳይለንት ማጆሪቲ እዩ። ስለዚ፣ እዚ እዩ እቲ ዝመስል። ስለዚ ንሕና እንድሕሪ ጻዕሪ ጌርና እቲ ናይ ምግባእ ስነ ሓሳብ ጽቡቕ እንድሕሪ ተረዲእዎ እቲ ሰብ፣ እንድሕሪ ሰሪሕና ኣብ ዘዘለናዮ እቲ ዘለና ኮሚቲ ንዑ እንድሕሪ ሓይልና፣ ኣነ መስለኒ እቲ መንእሰይ ዓቢ ግደ ክጻወት ይኽእል እዩ። ንሱ እንድሕሪ እቲ ሓላፍነት ወሲድዎ እውን ንሱ እዩ ዓለ ረጋል ኣፍራይ ዝኾነ ግደ ክጻወት ይኽእል እዩ ዝብል እምንቶ ኣለኒ። Thank you. መዓሸ ሓንቲ ሃይላይት ክገብራ ዘለኹ ኣብዛ ጉዳይ እዚኣ እንታይ ክብል ዝደሊ ነይረ ዓንተ ወይ መስለኩም? እዚ መንእሰይ እዚ እቲ ሲምፓታይዝ ዝገብር ይኹን እቲ ዝቃወም ይኹን እቲ ኣየብቲ ዘሎ ይኹን ብምሉኡ ዓዱ ኣብ ኤርትራ ልዕላውነት ናይ ሕጊ ክነግሰሉ እዩ ዝደሊ። እዚ ሰብ እዚ ዘራኽቦ ባይታ እዩ ስኢኑ ዘሎ። እዚ ንጋባእ እዚ ይጽውዕ ኣለኹ ሕጂ ኣነ ነዚ መንእሰይ። እዚ ንጋባእ ንብሎ ዘለና ሲ ንኹላህና የራኽበና እሞኒ እቲ ቆሎ ጥጥቆ ዘይጠቅም ነገራት ከዓኒ ኣብኡ ምስ ተራኸብና ምስ ዘተናሎም ክፈርሱ እዮም፣ ክፈርሱ እዮም፣ ክዓንዉ እዮም። እንታይ ይብሎ ኣለኹ ነዚ መንእሰይ እዚ? ካብ ዝፈላልዩና ዘቃራርቡና እዮም በሻሓት ብምዕሮ ብኻዕቦ ይበዝሑ። መራኸቢ ዲስካስ መጋበሪ መጋብእ ቦታ ስለ ዝሰኣንካ ኢኻ። ምጻ እሞኒ ተጋባእ እሞ ብምሉእ እቲ ዘይስገር ዓቐብ ኮይኑ ዝስማዓካ ዘሎ ኣብኡ ክስገር እዩ ኢለ ክውዕ ዘሊ ዘለኹ። ካብ ዘየቀራርበና ዘቀራርበና እዩ ዝበልጸ። ጃስት ኮፍ ንበል ኣብ ክቢ ጠረጴዛ ንዛተ እሞ መንእሰይ ሽዑኡ ናበይ ይመርሓና ክንሪኦ። Thank you. Thank you. 88.1 CKDU, Voice of Eritrea. ቴሌፎን ይድወል የለን። Call at 902-494-6479. I still I need $600. You want me to stay here 3 hours every week from next week onward? It's not words, action. Eritrea means not words and action. And then we are giving you free service here. So why not be generous and help out? This line is not working, but it's still ringing. ኣብ ላይን ዘለኻ ትሰምዓኒ ኣለኻ? I'm sure. Hello? Okay. ኣብ ላይን ኣቲኻ ዘለኻ ሕጂ? ሃሎ። ያ፣ መን ክብል? ሃሎ፣ ሃሎ። ሃሎ፣ ሃሎ፣ መን ክብል? ተኽላይ ካብ ካልጋሪ። ተኽላይ ካብ ካልጋሪ፣ ከመይ ትኸውን? እግዚኣብሔር ይመስገን። ያጀ። ኦኬ። ከመይ ኣለኻ? ጽቡቕ። ሰምዓኒ ኣለኻ? ሰምዓካ ኣለኹ፣ ቀጽል። ኦኬ፣ ኣነ እዚ ሕቶታት ናይዚ እሞ ብዝያዳ ኣብታ ናይ ሰላማዊ ሰልፊ ዝበልዋ ዘረባ እየ ክዛረብ ዘለኒ። መን እዩ ነዚኣ ኣተኲርካ ትፈልጦ ኣለካ ዶ? እ? ነዛ ዘረባ እዚኣ ተዘረባ ካብዞም ኣርባዕተ መን ይመስለካ? ኪዳነ ሓጎስ ይመስለኒ። ኦኬ። ስለዚ ሕቶኻ ናብ ኪዳነ እያ። ኦኬ። እቲ ሰላማዊ ሰልፊ ድብል ሲ ናበይ ዘተኮረ እዩ? እንታይ ከ ረብሓታቱ? ቅድሚ ሕጂ ከ ኤርትራውያን፣ ኣዴታትና ኣጥባተን ተሓሪደን፣ ብሰንሰለት ታንኪ ተረጊጥና፣ ብናፓል ተቃጺልና ሲ፣ እቶም ናብኦም ሰላማዊ ሰልፊ ኢልካ ድኸድካዮም ፍታሕ ኣምጺኦም ድዮም? ሕጂ ሲ እታ ንጋባእ ትብል ሲ እዚ ጥራይ ተፍርሳ ከማን ንኤርትራዊ ተረዲእካ? ምናልባት ናይ ናቶም ረብሓታቶም ፖለቲካ ክዛረቡ እውን ተዛሪብና ኣብ መድረኽ ክብሉ እንተ ደይኮይኖም ሲ። ኣብዚ ሓንሳእ ተኽላይ ብዛዕባ ናይ ፖለቲካ ውድበ ገለ ዝዛረብ ሰብ የለን። ብሓባር ናይ ህዝቢ ዝዛረብ ኣሎ። ሕቶኻ ንህዝቢ ዝምልከት ተኾይኑ ኣድረስ ክገብረልካ እየ። እወ፣ እሞ እዚኣ ሕቶ እዚኣ ሕተተለይ እያ። እታ ሰላማዊ ሰልፊ ትብል ሲ እንታይ ረብሓታታ? ንመን እያ ኸ? ኦኬ፣ thank you. ያ፣ እዚኣ ክምልሱለይ ይጽበ። ኦኬ፣ thank you. Alright. Alright፣ ኪዳነ ሓጎስ። ንሕና ኣብቲ ርኽክብ ናይ ተቃውሞ ፖለቲካዊ ውድባትን ናይ ሲቪክ ኦርጋናይዜሽን ኣብዚ እዩ እቲ ዘረባ ነይሩ። ናብቲ ዲቴይል ናይ ሰላማዊ ሰልፊ ዝኾነ። ስለዚ፣ ሓደ ሓው እንታይ ኢሉ ሓቲቱ? ጽንሓኒ፣ ሓንሳእ ኪዳነ፣ ኣብ ላይን ኣእትየካ ዘለኹ፣ ዕድል ሃቦ ኪዳነ ክውድእ ተጸበየኒ። Go ahead ኪዳነ። እወ፣ ሓደ ሓውሲ እተን ፖለቲካዊ ውድባት ክወርኦ እንድየን ነዚ ህዝባዊ መጋባእያታት ኢሉ ዝንኦም፣ እንድሕር ንሰን ጎቢዘን፣ እንድሕር ንሰን ተሪረን፣ ህይወተን ክቆጻጸራ እየን ባዕለን። ናይ ህዝቢ ፖለቲካዊ ስልጣን ምዃኑ ከርእዮ እየን። ንኣብነት፣ ኣብቲ ዝተገብረ ሰላማዊ ሰልፊ፣ እተን ካልኦት ውድባት ንዕኡ ኤክስፕሎይት ክገብሮ ደልየን፣ ኖ፣ እዚ ናህና ሰላማዊ ሰልፊ እዩ ኢሎም ኢለ መሰረት ዕላማ ናይ ፖለቲካዊ ሰልፊ ዘይኮነ ዘዛርበና ዘሎስ ህዝባዊ መጋባእያታትን ፖለቲካዊ ውድባትን እዚ እዩ። ስለዚ ካብ ኣርእስቲ ወፃእ ክኸይድ ፍቓደኛ ኣይኮንኩን። ኦኬ፣ ቴንክ ዩ። ኣብ ላይን ዘለኻ መን ክብል? ኣነ ሓይላ ዘንረጋ ድብል ኣለዉ። ሓይላ። ኦኬ። እታ ሓንቲ ሓይታ ዝነበርኩ እቲ፣ ታንክ ዩ፣ ኑር፣ ጽቡቕ ኣቢሉ፣ ግን ኪዳነን ብርሃንን ናይ ዋላ ሓንቲ ርእይቶ ኣይሃቡን ወይ መልሲ ኣይሃቡለን። እቲ ስክፍታ እንታይ እዩ? እንደገና ክዶ። ሓንሳእ ሓይለ ኣብ፣ ካብቲ ስክፍታ ኩልና ንፈልጦ ኢና። ዘይተዋሕጠትለይ ኣላ ኢልካ ጀሚርካ ገዲፍካ ኸድካ። እንታይ እያ እዚኣ? እቲ ቁልዕነት ስለ ዘየለ። ኦኬ። ቁልዕነት እዩ፣ ኦፐን እሞ እቲ መብጽዓኻ ነዚ ንጋባእሲ ቁሉዕ ክኸውን ኣለዎ እዩ። እወ። ኦኬ። ምኽንያቱ እዚ ሓድሽ ነገር ኣይኮነን። ኪዳነ ካብ ዝመጽእ እቲ ነዊሕ ገይሩ እዩ፣ which we thank him for, you know፣ ኣብ መጺኡ፣ you know፣ መብርህን መግለጽን ክህብ። ግን እቲ ሕማም እንዳተፈልጠ ከሎ እቲ ንሕና እቲ ፋርማሲስት ኣይኮናን፣ ዶክተራት ኣይኮናን ገለ ኢሉ ኪዳነ። የስ፣ እቲ ሕማም እንዳተፈልጠ ከሎ እቲ መድሃኒት ክትህቦ ኣለካ ንሓደ ሕሙም። ሶ፣ እቲ ሕማም ናይ ህዝብና ምፍልላይ ብሃይማኖት፣ ብኣውራጃ፣ ብዓሌት እናሃለወ ከሎ እቲ ፕሪስክሪፕሽን ሲ እንታይ እዩ? ኦኬ። ክፍለጥ ኣለዎ። ሓንቲ፣ እታ ካልኣይቲ ከምቲ ዓንቶይ ዝበልኩዋ፣ እቲ ናታቶም ፖለቲካዊ ህይወት ኣብዚ እዋን እዚ ሲ ከመይ ክልቲኦም ስለ ዘይመለስዋ። መሊሰልካ እኮ እየ ናብኣ ኪዳነ፣ ኖ፣ ኖ፣ ኣኖ፣ እሳቶም ናይ ዋላ ንሳቶም እንትኾኑ ነዚኦም ኣነ ዓዲመስ ኣብዚ ስለ ዘምጻእኽዎም፣ ስለምንታይ ናይ ሻዕብያ ጀነራል ኣይኹንን ኣብዚ መጺኡ ክጋባእ ነጻ እዩ፣ ፕሮቫይድ ንሱ ነዚ ናይ ምግባእ ኣረኣእያ ኣብ ናቱ ቁጽጽር ከእቱ ኣብ ዘይገብረሉ ግዜ። ኪዳነ ሓጎስ ናይ IDM ማሕበርተኛ እዩ። ነዚኣ እንተ ደኣ ኮንካ ክትፈልጥ ደሊኻ። ኣብዚ ቀሪቡ ዘሎ ግን ውልቀ ሰብ እዩ። ተረዲእኒ። ስለዚ እዚኣ እያ። ግን እሳ እታ፣ ኦኬ፣ ሕጂ ጽቡቕ መሊስካ ኣለኻ። ናይ ብርሃነ ኸ? ባዕለይ ዶ ክምልሸ? ኦኬ፣ ብርሃነ። ሕራይ ግበርካ። ኦኬ፣ ሕዳ ጽቡቕ እዩ። ሓደ፣ ናዛ ኣብዚኣ ንዓኻ ክውከሰካ፣ ከምዚ ዓይነት ሕቶታት ዝተፈላለየ ማለት ክደጋገም ስለ ዝኽእል፣ ንስኻ ኸኣ ንዓኻ ሂብናካ ስለ ዘለና፣ ባዕልኻ ኣውቶማቲካሊ ተመሊስካዮ፣ ዝያዳ እቲ ግዜ ክንቁጥብ ምኸኣልና። ወምልሶ ኣለኹ እኮ። ብዝኾነ ኣነ ገብረ እግዚኣብሔር ኣባል ኤሪትራዊ ምንቅስቃስ ንፍትሒ ዝበሃል፣ ንሕና ብ2012 ዝቖምና፣ ዳርጋ ብምሉእና ኣባላት EPDP ዝነበርና፣ ካብዚ ፖለቲካዊ ጉዳያት ብፖለቲካዊ ሰልፍታት ጌርካ ዝመጽእ ለውጢ ስለ ዘየለ፣ ሓደ ኣገባብ ናይ ኣቀላልሳ ክንቅይሮ ኣለና ኢልና ተበጊስና። እዚ ከምዚ ህዝባዊ ናዕብታት ንብሎ፣ እዚ ሕጂ ንጋባእ ዝበሃል ዘሎ፣ ንዕኡ ከም ናህና ናይ መወዳእታ ስቲል ጌርና ወሲድና ዝተበገስና ኣካላት ኢና። ኣብ ኩሉ ኩርናዓት ከኣ እቶም ኣባላት ብዝተፈላለየ ነዚ ናህና ዕላማ ዝመሳሰል ጉዕዞታት ነካይድ ኣለና። ዳርጋ መጽሓፍ ምሉእ ዝኸውን ብዛዕባ እዚ ሰፊሕ ዝኾነ ጽሑፋት ኣብ ወብሳይት ንፍትሒ.com ኣቲኻ ክትረኽቦ ትኽእል ኢኻ። ኣብኡ ዘሎ ዋላ ሓደ ክስታይ የብልናን። ልዕሊ ኩሉ ግን ክገልጾ ዝደሊ፣ ዋላ ናይ ዓንቶ ናይ ቅድሚኡ ሓቲቱ ዝነበረ እውን፣ እዚ ንብሎ ዘለና ብመሰረቱ ክንርድኦ ዝግብኣና ሓደ ነዚ ኩነታት ኣብ ሃገርና ዘሎ ሕጅን ናይ መጻኢ ክፍታሕ እንተ ደኣ ኮይኑ ብህዝባዊ ናዕቢ ጌርካ ጥራሕ ክፍታሕ ዝብል እምነት ሒዝና ንኸይድ ኣለና። እዚ ኢልና ክንከይድ ከለና ኸኣ መትከላዊ ዝኾነ እሙንቶ ኣለና። ንሱ ኸኣ እንታይ፣ ኣብ ኤሪትራ ሓደ ቅዋማዊ ስርዓት ክትከል ክከኣል ኣለዎ በሃልቲ ኢና። ካልኣይ፣ በቲ ቅዋም ዝሰረቶ፣ ብቅዋም ዝሓንጸጾ መሰረት ከኣኒ ብዙሕነት ናይ ፖለቲካዊ ሰልፍታት ዘፍቅድ ቅዋማዊ ስርዓት ክህልወና ኣለዎ። ብኡ መሰረት ከኣ እተን ፖለቲካዊ ሰልፍታት ተወዳዲረን ናይ ስልጣን ዋናታት እሳተን ከም በቲ ቅዋም ዝኣዘዙ ማለት እዩ። እዚ ህዝባዊ ምንቅስቃስ ንብሎ ዘለና ግን ንስልጣን ዝወዳደር ዘይኮነ፣ ተሓላቒ ናይ ህዝቢ ኮይኑ፣ እዘን ዝመጻ ከምአን ዝኣመሰላ ፖለቲካዊ ሰልፍታት ኣብ ስልጣን ንዐአን ናይ ምቁጽጻር ተራ ክህልዎ፣ ከምዚ ዝኣመሰለ ሓደ ነጻ ማሕበር ኣቋም ክሰርሕ ንቃለስ ዘለና ሰባት ኢና። ስለዚ እዚ ክልቲኡ ኣካል ተወሃሂዱ ዝኸይድ ብሓሳብ፣ ኣብ ጉዕዞ ግን እቲ ንበይኑ፣ እቲ ንበይኑ ክኸይድ ከም ዘለዎ ኣሚንና ንኸይድ ዘለና ኢና። Thank you፣ ወዲ። Alright, hopefully በሪሃልካ ክትከውን ኣብዚኣ። ያ። ኦኬ። ግዜ ነጥፍና ንሕር ሃቦ። ያ። ሓጻር እያ። ያ ጀማዕ፣ ሓብ፣ ከመይ ቀኒኻ እሞ? እንታይ ንብል ኣለና? ንሕና ንህዝቢ ንለዓል ንብል ኣለና። ሕጂ ኳደረ ኢና ኢሉ ክገልጸልካ ጸኒሑ። ኣነ 367 ሰባት ካብ ጠልቁ ብጉዳይ ሃገረይ ድቃስ የብለይ። ብኻልእ ምኽንያቱ ሃሩ ድቃስ። ኤርትራ ዓዲ ሕጊ፣ ልዕላውነት ሕጊ ዘይሰፈና ኤርትራ፣ መሰል ናይ ኢንዲቪጁዋል ዘይተኸብረላ ኤርትራ፣ the right of individual ዘይብላ ዓዲ ስለ ዘላ ዘይደቀሰ ሰብ ኣሎ። እዘን ኩላህና ንጋባእ ንብል ኣለና። ሃገርና እታ ክትኮነልና ንደልያ፣ እታ ንብህጋ ሃገር ክትኮነልና ንደልያ። ተደየለ መዓሾ፣ ኪዳነ፣ ብርሃነ፣ ኑር መሓመድ፣ ኣቦይ ቀለታ ኣዋጅ ኣይንህቦን ኢና ነዚ ህዝቢ ክንጋባእ እንደልዮ ዘለና። ንጋባእ እሞ ኣዋጃትና መምርሒትና ካብኡ እዩ ዝወፅእ። ሕጂ ይመፅእ ኣሎ። እታ ዝቆረጥካ ንዓኻ ካብኡ ከመይ ሓይሊ እታ ዳታታት ዘለካ ትነግረና። ሓይሊ ኣካም ኣዋዒት እዩ። ጉዳይ ሃገርና ሓሚምና ንሓድር ዘለና። ኦኬ። ዕልዮ ቅልዕነትን ብህድነትን ዘድልያ Alright. To the extent ከማን እንድሕር ኣኒ only ወይ መገዲ ዓወት እዚ ጥራሕ ተኮይኑ፣ እተን ውድባት ንሕና እንዳዓለቦና ኣይኮንናን ራሕሪሕና ከይድ ብኣሞይ ነዚ ምኽንያት እዩ። ስለዚ ጉዳይ ሃገሩ ዘሕመሞ ሰብ ይጋባእ ሕጂ። ኦኬ፣ ክቡራን ሰማዕትና፣ እምበኣር ሕጂ እውን ደጊመ ክነግር፣ ንጋባእ ማዕበል እዩ። ንጋባእ ናይ ፖለቲካ ውድብ ኣይኮነን። ንጋባእ ዕላምኡ ኣብዛ ዓጻድ ዘላ ሕቶ ኪሮስ ክትመጽእ እያ ክገልጾ እዩ። ዝኾነ ይኹን ኤሪትራዊ ብዘየገድስ ካበይ ይምጻእ፣ ካበይ ናይ ውድበ ይምጻእ፣ ብዛዕባ ሃገር ኤርትራ ዘላቶ ኩነታትን ንመጻእን ረብሓ ናይ ህዝቢ ኤርትራ ክዛረብ ክካታዕ ዝደሊ ሰብ ኣብዚ ንጋባእ ማዕበል ኣትዩ ንኽጋላዕ ነጻ እዩ። መን እዩ ናይ መን ውድበ፣ መን እዩ ናይቲ ንዓይ ነዚ ምጋባእ ዘገድስ ኣይኮነን። ምኽንያቱ ኣብዚ ክመጽእ ከሎ ከም ውልቀ ሰብ እዩ ዝመጽእ። ካብታ ናይ ምጋባእ ቦታ እንተ ደኣ ንዓ ክጥምዛ ሒኽ ዝብል ኮይኑ ከኣ ካብዚ ናይ ምጋባእ ማለት ከነልግሶ ሓላፍነት ኣለና፣ ሓይሊ እውን ኣለና። ስለዚ ኣይተፍርሑ። እዚ መን እዩ? እዚ ናይ መን እዩ? እንታይ ደኣ እቲ ዝዛረቦ ዘሎ ቁም ነገር እንታይ ኢልና እንተሰምዓና ይሓይሽ። I will be back in couple minutes. ስጋ ስውኣት እመኑ እመኑ፣ እረና ዘመነ ራህዋ፣ ዘመነ ቅሳነት ሰፈኖ። ስለዚ እዮም ድማ ተቐሊሶም ተጋኑ፣ ተሰዊኦም ሰገዱ፣ እጃና ዝኾኑ መሬት ከጉሑልና ጸልማት ተገሊሁ ከም ሽምዓ በኺኹም ንዓና ከብርሁ። ኣይንፈላለ ብመበቆል ዓዲ ሓደ ኣካል ኮይና ንቑም ከም ዓንዲ። ኣይንፈላለ ብኣውራጃ ሓሊፍና። ሕሰም ነብረ ተመረረ፣ ረሰረስ ተተኹማመረ፣ መዓዘኡ ተቐየረ፣ ዝኸውን ነበረ ያ ነበረ። ኤሩ፣ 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 ኤሩ። ስጋ ስውኣት እመኑ ተመኑ፣ እረና ዘመነ ራህዋ፣ ዘመነ ቅሳነት ሰፈኖ። ስለዚ እዮም ድማ ተቓሊሶም ጀጋኑ፣ ተሰዊኦም ሰገዱ፣ እጃና ዝኾኑ መሬት ከውግሑልና ጸልማት ተገሊሁ ከም ሽምዓ። 88.1 CKDU Voice of Eritrea, Halifax, Nova Scotia. I'm back. ኣብ ብዙሕ ዝድወል ዘሎ ግን እታ ናይ ናምበር 1 ጸገም ስለ ዝኾነ እቲ ስቲል ማጀር እውን ማነ እውን እንታይ ምዃኑ ክፈልጦ ኣይከኣለን። ሰማዕ ዘላ ስማዕ ለቱ ሙዚቃ ስለዚ ንኣቮይድ ሶሪ ካብ ሰንበት ነዛ ክዕርያ ዝኾነ ላይን ዋን ብኣ ኢኹም ኩልኩም ተኣትውኩም። ሕጂ ኣብ ካልእ ላይን ስለ ዝኣትኩም ኣይድን ሳሙ ቢያን ማይስቶን ካልእን እንዳኣኸለ ከይድ ኣሎ። ቅድሚ ኣብ ሕቶ ምእታወይ ቶታል ክንደይ ከም ዝኾነ ክነግረኒ ሓድሽ ሕጂ መጺእና ዘሎ ሰሎሞን መሓራይ፣ ካበይ ከም ዝኾነ ይፈልጥን እየ። 50 ቅርሺ ከፊሉ፣ ኣውፊሎ። ዳንኤል ዮሴፍ 50 ቅርሺ፣ ኪዳነ ሓጎስ 200 ገይርዋ ካብታ ሓንቲ፣ ዓለም ጎይትኦም 100 ቅርሺ፣ ይሕደጎ በየነ 100 ቅርሺ፣ ካሕሳይ በራኺ 50 ቅርሺ፣ ዕቑቡ ሰመረ 50 ቅርሺ፣ ሰይድ ኣደም 50 ቅርሺ፣ ክብሮም ሰሎሞን 50 ቅርሺ ከፊሉ ኸዓ፣ ዓሊ ሙሓመድ፣ 50 ቅርሺ፣ ካቲና ጋልያናን 25 ቅርሺ፣ ኮሪያን ኮሙኒቲ ዋይልድ ሞንክ 100 ቅርሺ ፔይድ ባይ ቼክ፣ ተኽሊት ገብረ 50 ቅርሺ ፔይድ ኦን ካሽ፣ ዘርኡ ይዕብዮ፣ 50 ቅርሺ ተማባጺዑ ኣሎ። ቀለታ ኪዳነ ዓዲ እንግሊዝ 100 ቅርሺ ተማባጺዑ ኣሎ። ዮሃንስ ጸጋይ ሕጂ ሓድሽ ስኒትና.com ማለት እዩ 100 ቅርሺ። መንሱር በሺር 50 ቅርሺ። ገብራይ ገብረ ሚካኤል 50 ቅርሺ። I will ask the total ክንደይ ምዃኑ መጨረሻ። Still we haven't hit the target. The total probably we have now is 2,476. So I've been here for 2 hours only for 200 and something dollar. We need $800. Now we need $436 to hit the target. Don't let me down. Okay, ኣብ ላይን ዘለኻ መን ክብል? እሺ፣ ኣቤት፣ ኦኬ። ኦኬ፣ ቅድም እታ ናትካ ማይክሮፎን መጥፋእታ፣ whatever፣ ኮምፒውተርካ ሚት ግበራ። ኮምፒውተር ስለ ዝሰርሕ እየ። ኦኬ። ሚት ግበራ። ወፂአ ኣለኹ፣ ወፂአ ኣለኹ ደገ። ኦኬ። እወ፣ 50 ቅርሺ ከፊለ ነይረ እሞ ካብ ካናዳ እዩ፣ ሰሎሙን መሓራይ። ኦ፣ ሰሎሙን መሓራይ፣ ቁጽሪ ስልኪ ኣላትካ ድያ? መሓራይ፣ መሓራይ። መሓራይ፣ በታ ኢሜይል ገይረ ቴሌፎን ክሃበና ክብለካ እየ እሞ፣ ድሓር ሕጂ ፓብሊክ ንኸይከውን ቴሌፎንካ። የቐንየለይ። ክህበካ ስልኪ ቁጽረይ? ህዝቢ ክሰምዖ እዩ ኩሉ። Doesn't care. I don't care. ኦኬ። እዋ፣ እቲ፣ እዚ እኮ እዩ፣ እንታይ፣ ይስማዓዮ፣ ይስማዓዮ፣ ንጋባእ ማለት እኮ እዚ እዩ። ኖ፣ እታ ቴሌፎንካ እያ። እታ ቴሌፎን፣ ንቴሌፎንካ እየ ዝብለካ ዘለኹ። I don't care, I don't care. ሕራይ፣ ደሓን ሃበኒ በል። 647-402 ኖ፣ ኖ፣ ቀስ ዳ፣ ሓንሳ፣ ሓንሳ፣ ካብታ ማኪና ንላዕሊ ጎይኻ። ኦኬ። 647? 402 402 1961. 1961. Thank you. ንሓቂ እኮ ኢና ንጓንጽ ዘለና። Thank you very much. I appreciate it. ዘፍርሕ ነገር የብልናን። All right. ዘፍርሕ ነገር የብለይን ኣነ። Okay, thank you. እወ፣ ካብ ዝወፅእ 20 ዓመት እየ፣ I don't care፣ ኣነ ካብቲ ዓዲ ካብ ዝገድፎ። ግርም። ኦኬ፣ ሕራይ፣ የቐንየለይ ዝሓወይ። Thank you. ካብ ቶሮንቶ እየ። እወ፣ ፈሊጠካ ኣለኹ። ሰሎሞን Thank you. ማሕራይ። ኦኬ። Yeah. ኦኬ፣ ከም ስለ ዝኾነ፣ 2,476፣ which is means I need what፣ 524 ቅርሺ። Well፣ ርኢናኩም እዞም ኩሉ ግዜ ተደለኻ ክንገይሽ ትኬት ክንከፍተልካ መጺኻ ትዛረብ። እዚ ንዓይ ዘረባ ቁም ነገር የብሉን፣ ግብሪ እዩ። ኣብዚ ግብሪ እንድሕር ከተርእዩ ዘይትኾንኩም ኣብቲ ካልእ እውን ክኣምነኩም ኣይክእልን እየ። እቶም ሒኽ ትብሉ ንዓ እንዳበልኩም ምስ መስከረም ከተፈላልዩ ግደፍዎ። እዚ ንሕና ከምዚ ግበር፣ እዚ ስቕ ኢልካ ዘሎ ሃጠው ቀጠው ገዲፍና ኣብቲ ዘሎ ሓቢርና ተተጓዓዝና እንተበርከትና ይጠቅም እዩ እንተ ኢልኩሞ ክንጸንሕ ንኽእል እንተኾይንና ኸዓ ከምቲ ንሕና ኣብዚ ብነጻ ሰንበት ሰንበት ሃለው ዝብሎ ዘለኹ፣ 50 ቅርሺ፣ 100 ቅርሺ ተኸፈልኩም ዝጎድኣኩም ኣይኮነን ነይሩ። ዝኾነ ኮይኑ የቐንየልና እቶም ከፊልኩም ዘለኹም። እምበኣር ሕጂ ናብ ኣቶ ኪዳነ ክኣቱ እየ። መጋባእ ኣቶ ኪዳነ ኣቐዲምካ ቅድሚ ሕጂ ከም ዝገለጽካዮ ማዕበል እዩ፣ ውሕጅ እዩ። እዚ ንጋባእ እዚ ጠጠው መበሊ ኣለዎ ዶ? መዕርፎ ኣለዎ ዶ? ኣብ መጨረሽኡ ሲ ኣብ ምንታይ በጽሕ? ጠጠው ክብል ድዩ? ከመይ እዩ ኣቶ ኪዳነ ሓጎስ? ዋል፣ ኣይዲሊ ማለት፣ ናይ ብሓቂ ዝለዓለ መልክዑ ክንገልጾ እንድሕር ኮይንና፣ እዚ ምግባእ እዚ ቀጻሊ ክኸውን ኣለዎ። ከምቲ ኣብ ሰዓት ዝኾነ ይኹን ሽግር እንድሕር ተጓኒፍዋ ሓንቲ ሃገረሰብ ዓዲ ናይ ዓድና፣ ባይቶ ዝብል ቀዋሚ ትካል ኣለዋ። ኣብ ባይቶ ኮይና እዚ ሽግር እዚ መፂና ኣሎ ትበሃል፣ ዝብል ወቲኮል ኣኼባ ገብሩ ይፈትሕዎ፣ ኣኼባ ገብሩ ይፈትሕዎ። ካብ ኩሉ ከዓ እዚ ንጋባእ እቲ መንፈስ ናቱ እንታይ እዩ? ከምቲ ናይ ቀደም፣ ዝበለፀ ሸነኽ ናይ ኤርትራ ብይርሓሰና፣ ይርሓሰና፣ ኮንሰንሳስ ድሪቭን ዲሞክራሲ ብኡ እዮም ዝኸዱ። ብቮት፣ ብምስቲ ምስባር ደድሕሪ ሕጂ እታ ምጋባእ ልክዕ እዚ መንፈስ እዚ ሒዛ እያ ትኸይድ። ስለዚ ኣብ ከም ኤርትራ ዝኣመሰለ ሕብረተሰብ ሲቪል ሶሳይቲ ብብዝሒ ስለ ዘየሎ ነቲ መንግስቲ ዝቆፃፀሮ፣ እዘን ህዝባውያን መጋባእያታት እዚአን መተካእታ ናቱ ኮይነን ክሳብ ሃገረ ኤርትራ ርኡይ ዝኾነ ቁጠባውን ማሕበራውን ለውጥታት ተምፅእ ክኩባ ክሕልዋ ናይ ሓለዋ ባይቶ ኮይነን ክቕፅላ ብጣዕሚ ኣገዳሲ እዩ። ሓንሳ ኣብኣ ከለኻ ምስ ክትመልኣ ተኪለ እንተ ደኣ ከምዚ ትብሎ ዘለኻ ኤርትራ ንጹርን ቅዋምን ቁጠባውን ማዕበላ እዚ እዚ ጠጠው ክብል ኣለዎ እቲ ንጋባእ ማለት ድዩ? እንድሕር ሓደ መንግስቲ ለዊጡ ሳብኡ ጠጠው ክፈጥር ማለት እዩ። ዝመጽእ ዘሎ ወለዶታት ናቱ ሲቪል ሶሳይቲ ክፈጥር ስለ ዝኾነ ድልዱል ማሕበር ተምሃሮ፣ ድልዱል ማሕበር ደቂ ኣንስትዮ፣ ድልዱል ማሕበር ጠበቓታት፣ ድልዱል ማሕበር ነጋዶ፣ ድልዱል ማሕበር ሕጂ እቲ ትካል፣ እቲ መንግስታዊ ትካል ኣዝዩ ዝደለሉ እዋን መጋባእያታት እዚ ኣይክህሉ እዩ። ናይ ሲቪል ሶሳይቲ ተራ ዝፃወት ሓይሊ የለን። ሕጂ እዚ ብጣዕሚ ኣገዳሲ እዩ። ረእዮ ናይ ጎረባብትና ፖለቲካ ሃውና ኢትዮጵያ ረእዮ ሃይለ ስላሴ ነይሩ፣ ደርጊ መፂኡ፣ ወያነ መፂኡ፣ ሕጂ እውን ካልእ ፅበይ ኣለዉ። ምክንያቱ ኤሊት ድሪቭን እዩ፣ ጉጅለ ዝመርሖ እዩ፣ ጉጅለ ዝድርኾ ፖለቲካ እዩ። ሕጂ ንሕና ከዓ ህዝቢ ኤርትራ ብፍላይ ንእሽተይ ቁጠባ፣ ንእሽተይ ሕብረተሰብ፣ ከምዚ 800 ፓውንድ ጎሪላስ ከዓ ጥቓና ኣለዋ። ንሓንሳ ሱዳን ንኸውን፣ ንሓንሳ ኢትዮጵያ ንኸውን፣ ንሓንሳ ገለ ንኸውን። እዚ ሽግራት ስለ ዘሎ፣ መታን ፖለቲካ ኤርትራ ርጉእ ክኸውን፣ መታን ፖለቲካ ኤርትራ ሰላማዊ ክኸውን፣ መታን ፖለቲካዊ ስልጣን ኣብ ኤርትራ ብሰላማዊ መንገዲ ክመሓላለፍ ንዓና ብጣዕሚ ኣገዳሲ እየን እዘን መጋባእያታት እየን። ሓለዋ ናይ መንግስቲ በለን፣ ሓለዋ ዋላ ፓርላማ ናይ ኤርትራ ሕጂ ንሕና፣ ሕጂ ዓቢና ኢና ማለት ብሂጋዊ ፖለቲካ ከምፅእ ኣይደልን ኣነ። ከምዚ መሰረታዊ ለውጢ እዩ፣ ዝለዓለ መንግስቲ ዝፀፈፈ ኣካይዳታት ኖ፣ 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 መስርሕ እዩ። እዚ መስርሕ እዚ ከም ናይ ሓለዋ ባይቶታት ኮይነን ክቕፅላ ብጣዕሚ ኣገዳሲ እዘን ህዝባዊ መጋባእያታት እየን። ስለዚ ጥራሕ ንግሆ እንድሕር ዋላ ዝኾነ ይኹን መንግስቲ ዝተቐይሩ ህዝባዊ መጋባእያታት ጠጠው ይብል ማለት ኣይኮነን። ዝመፅእ መንግስቲ ካባና እዩ ዝመፅእ፣ ካብ ካልእ ኣይኮነን ዝመፅእ። ምስቲ ኩሉ ሽግራት እዩ ዝመፅእ። መብዛሕትኡ ማለት ኒ ሕማቕ፣ ምትምናይ ኣይኮነን፣ ግን ሓጢኣት ምሕደራ ህግደፍ እንዳፀፀበ ንሓደ 20 ዓመት ናብ ሓጢኣት ከዋህልል ይኽእል። ስለዚ ነዚ ህዝቢ እዚ ንዓ እታ ሃገር ናህካ እሞኒ ብመጋባእያታት ጌርካ ተሳተፍ፣ ሃገራዊ ኣጀንዳ ኣፅፍፍ፣ ናህካ ቀዳምነት ንገሮ ንዝመፅእ ዘሎ ፖለቲካዊ ስልጣን፣ ትካላዊ ካይዳ ንኺድ። እዚ ንምባል እዩ። ሕጂ ንሕና፣ ክንውልዖ፣ ከመይ ንውልዖ እዩ እቲ ቀንዲ ዘሎ ሕጂ። እቲ ዝርዝር ግን ጉዳይ ኢትዮጵያ ኤርትራን፣ ጉዳይ ኤርትራዊ ዜግነት፣ ጉዳይ እንታይ ማለት እዩ ኤርትራ፣ ጉዳይ እንታይ ማለት እዩ መሰል፣ እንታይ ማለት እዩ ዲሞክራሲ ኩነታትና፣ እዚ ቀሲልካ ዝፀፍፍ እዩ። ሕጂ ብዛዕባ እዚ ክንዛረብ ኣይንደልና። እታ ሕጂ መጀመርያ ተደልያ ዘላ እንታይ እዩ? ኣንታ ካብዚ ንላዕሊ እንታይ ክንከውን ኢኹም ትፅበዩ ዘለኹም? ሃገርኩም ንዑ ባዕልኹም ኣድሕኑ። ውሱን ጉጅለ፣ ውሱን ውልቀ ሰብ ኣየድሕነኩምን እዩ። ሕጂ ከመይ ንወልዓ? ቁጠዐስ ናበይ ይኸይዱ? እንድሕር ቁጠዐ ተደየሉ ኣብ ሓደ ማሕበራዊ ርክክብ፣ እቲ ማሕበራዊ ርክክብ ፈሪሱ ማለት እዩ። ባህሊ ኣሎ፣ እምነታት ኣሎ። እዚ እምነታት እዚ ክገሃስ ከሎ፣ እቲ ህዝቢ እንድሕር ትም ኢሉ፣ እንድሕር ስቕ ኢሉ፣ ከም ህዝቢ እውን የለን ማለት እዩ። ስለዚ እዚኣ እታ ቀንዲ ሕጂ እታ ናይ ምግባእቲ እኹል ቁጠዐ ኣዋህሊልና፣ እዚ ዓዲ እዚ እኮ ዓዲ በዓል ስዉእ ዓብዱልቃድር ረመዳን እዩ። እዚ ዓዲ እዚ እኮ ዓዲ በዓል ደፋር ወለዳዊት እዩ። እዚ ዓዲ እዚ እኮ ዓዲ በዓል ሓድሽ ወለ ገርግስ። ስለዚ እንታይ ኮይኑ እዩ እዚ ህዝቢ እዚ ዝኾነ ይኹን 2000፣ 3000፣ 5000 ተጋደልቲ ዝነበሩ ከዋኽብቲ ናይቲ ህዝቢ ኣብ ኣስመራ ደስኪልካ ተባሂሎም ትም ይብሉ። ኣብ ቅድሚ ዓይኖም ህዝቢ እንዳተቐጥቀጠ ከሎ። ሕጂ እንታይ ኮይኑ እዚ ህዝቢ እዚ? እዚ እቲ ዝዓበየ ወጥሪ፣ እቲ ዝዓበየ ሕቶ ዘሎ ኣብ ኤርትራ። ልዕሊ ሰቡ እዚ ህዝቢ እዚ በጋባብ ይኸይድ ነይሩ። ኦኬ። Thank you. Thank you ኣቶ ኪዳነ። 10 ደቂቃ ዘላሃኒ ኣብዚኣ ብሕፅር ዝበለ ረርእይቶኹም ክትቡ ትኽእሉ እቲ ደኣ ኮይንኩም ክትውስኸሉ ወይ ክትምልሱ ንትብሉ ኣብ ናዛ ዘረባ ዝሓተትክዋ ሕቶ እዚ ማዕበል እዚ መዕርፎ ኣለዎ ዶ ዝብል ብሓው ኑር መሓመድ ዓብደላ። ኣነ እኮ እቲ መምህር ኪዳነ ዝበሎ የስምረሉ እየ። ንሱ እዩ፣ ዝውስኸሉ እንተለኒ ኣነ፣ ከምቲ ንሱ ዝበሎ፣ ያኒ፣ እዚ ህዝቢ እዚ፣ እዚ ሃገር እዚ ሃገር ስውኣት እዩ። ሕድሪ ስውኣት እዩ። እዚ ህዝቢ ሓያል ህዝቢ እዩ፣ ፍቱን ህዝቢ እዩ። ኣነ ጥርጠራ የብለይን ኣብ ልዕሊ ህዝብና። ላኪን እቲ ጸገም ምናልባት፣ ኣነ ኣብቶም ኢሊት ናትና እየ ዝብል። ህዝቢ ኩሉ ግዜ ብኢሊት እዩ ዝምራሕ። ብኢሊትን በቶም ዓበይትን በቶም መራሕቲ ሕብረተሰብን ብኦም እዩ ዝምራሕ። ኣነ እቲ ጉድለት፣ ኣብኡ ዘሎም ኮይኑ ይስምዓኒ። ስለዚ፣ እዚ ምግባር ዘለና እውን ነቲ ዓቕምታት ሰብኣዊ ይኹን ናወታዊ ይኹን ኩሉ ዓቕምታትና ንምእካብ ስለ ዝኾነ፣ I hope ብኡ ኣቢልና፣ እዚ ኤሊት ዛቱ ግዜ ናቱ ተረዲእዎ እንድሕሪ ግዜኡ ክፃወት ክኢሉ፣ ኣነ፣ ኣብ ህዝቢ ጸገም ዘለዎ፣ ህዝብና ጸገም ዘለዎ ኮይኑ ይመስለኒ ኣነ። ስለዚ፣ I hope በዚ ኣቢልና ዓለ ለገል ክንዲ፣ ሓሙሽተ፣ 10 ሰባት፣ ነንበይኖም ስራሕ ዝገብሩ በዚ ማዕበል ጌርና፣ በዚ መንገዲ ጌርና፣ በዚ ገባብ ጌርና እንተ ነቲ ሓይልታትና ኣኪብናዮ፣ I think ህዝብና ከም ቀደሙ እውን፣ እንደገና ክደግሞ እዩ እዚ ዓወታቱ ወይ እቲ ጽንዓቱ ወይ እቲ ሓይሉ ከርኢ እዩ ዝብል፣ እምንቶ ኣለኒ። Thank you. Alright, ሓው ብርሃነ ወይ ኦኬ። ዓንቶ ዛረብ ከለኹ እንታይ ብል ነይረ? ሓደ ወይ ኩልና ንኣምነሉ ማለት እዩ። ሓደ ስርዓት ሕጊ ኣብ ሃገርና ክትከል ክኽእል ኣለዎ። ወይ እቲ ቅዋማዊ ስርዓት ዝበሃል ክመጽእ ኣለዎ ኢልና ሓደ ብኡ እቲ ቅዋም ብዝወሰኖ መሰረት ከዓ ፖለቲካዊ ሰልፍታት ቆይመን ኣብ ስልጣን ክመጽእ ኣለወን ኢልና። ሕጂ እቲ ፖለቲካዊ ሰልፍታት ክንብል ከለና ሓደ ፖለቲካዊ ሰልፊ ቀዳማይ ነገር ዋላ፣ ብኣድማሳዊ ብዓለም ለኻዊ ደረጃ እውን ተሪእናዮ። ፖለቲካዊ ሰልፊ ኩሉ ግዜ ነታ ፖለቲካዊ ሰልፉ ዳ እዩ ዝሰርሕ እምበር ዝያዳ ንዓይ ዘገልግል ወይ እሳ ዝኣዘዘቶ እዩ ዝትግብር እምበር እቲ ህዝቢ ነቲ ህዝቢ ከገልግል ብዙሕ ቅሩብነት የብሉን። እዚ ብታሪክ ዝተመርኮሰ እዩ። እቲ ሓቂ ከዓ እሱ እዩ ካብቲ ባይታ ጥራሕ እቲ ቅዋም ክቕይዶ ይኽእል። ግን ቅዋም ክንብል ኮልና ንገዛእ ርእሱ ቅዋም ክውሰኾን ክጎድሎን ከም ዝኽእል እዚ ኣብቲ ቅዋም ዝሰፈረ ዓንቀጻት ክህልዎ እዩ ማለት እዩ። ስለዚ ሓንቲ ፖለቲካዊ ሰልፊ መፅያ እውን ነቲ ንዓኣ ከካይዳ ዝኽእል፣ ነቲ ንዓኣ ክመስላ ዝኽእል ወይ እቲ ንዓኣ ክዕውታ ዝኽእል መንገድታት ተመሪሳ ብፓርላማ መልክዕ ድምፂ ስለ ዘለዋ ብዝበዝሐ ድምፂ ገይሮም እውን ከጽድቕዎ ይኽእሉ እዮም። ኣብ ከምዚ ደረጃታት ወዲቐን ንድሕሪ ዝተጎተታ ሃገራት እውን ኣብ ኩሉ ኩርናዓት ዓለም ኣለዋ። ስለዚ በዚ ዝመሰረቱ ከነበግሶ ከለና እውን እዚ ህዝባዊ ማዕበል ንብሎ ዘለና እቲ ዝሓየለን ልዕሊ ኩሉ ከዓ ውሕስነት ናይቲ ህዝቢ ከም ምዃኑ ኣሚንና ካብ ክንቀሳቐስናዮ፣ እዚ ከዓ ቀፂሉ ኸይዱ ድሕሪ እቲ ቅዋማዊ ስርዓት ንብሎ እውን ከምቲ ዓንቶ ጠቕሶ ነበረ ኪዳነ ሓያል ዝኾነ ናይ ማሕበር መንእሰይ፣ ሓያል ዝኾነ ናይ ማሕበር ሰራሕተኛ፣ ሓያል ዝኾነ ናይ ማሕበር ሓረስቶት፣ ሓያል ዝኾነ ናይ ማሕበር ደቂ ኣንስትዮ እሞ ብዝተማእከለን ዝተጠርነፈን ናይ ብሓቂ ንመሰሉን ንመሰል እቲ ሒዝዎ ዘሎ ማሕበራትን ኣብ ዝጣበቀሉ ሙሉእ ሙሉእ ክሳብ ዝተኣማመን እዚ ህዝባዊ ማዕበል እዚ ወይ ከዓ እዚ ንጋባእ ንብሎ ዘለና ጠጠው ክብል የብሉን ዝብል እምነት እዩ ዘለኒ። ከምኡ ከዓ ክኸውን ኣሎ። እንተዘይኮይኑ ኣብቲ መወዳእታ በፂሕና ኢና እሞ ይትረፍ ተባሂሉ ድሕሪኡ ተጓዕጢጡ ንኻልእ ሸነኻት እውን ክኸይድ ስለ ዝኽእል ክቕፅል እዩ ክሳብ መወዳእታ። እንተልዩ ከዓ ውሕስነት ዘለዎ ሃገርን ውሕስነት ዘለዎ ህዝብን ክኸውን። Thank you ወዲ። መዓሾ። I think፣ መብዛሕትኦም፣ መንሽን ገይሮም እንዲዮም። እቲ ኣነ ኤምፋሲስ ክገብረሉ ዝደሊ ዘለኹ ግን ምዕረቲ ናይዚ ንጋባእ እዚ፣ ኣይ ቲንክ ክልተ ስቴጅስ ክሓልፍ እዩ ፎር ሹር። ምናልባት ሓንቲ መስሓቅ ነገር እንታይ ክነግረኩም፣ ኣብ ተጎሩባ ንመጀመርያ ግዜ ሰራዊት ሓርነት ኣብ ልዕሊ ጸላኢ ዓወት ዝፈጸመሉ መቃብር ናይ ስዋኣት ክንርኢ ኢልና ኣብ ሓንቲ ጉጀት ተሰቂልና። ኣብኣ ተሰቂሉ ሓደ ነስመራ ዝናፈቀ ካብቶም ናይቲ ግዜ እዚ ማናጅ ኣታ ዝነውሐት ጎቦ እንተተሰቂልና ኣስመራ ዶ ንሪኣ ኢሉ። ሕጂ ናፍቆት ናይ ኣስመራ ክገልጽ ኢሉ እምበር ኣብታ በርካ ኮንካ ቢሎው ሲ ለቨል ክንደይ ጎልካስ ኣይትረአን እያ ኣስመራ። ንሕና ኤርትራ ዓዲ ሕጊ ክትኮነልና መዓሾ ወት ክገብር ቃሕ ዝበለኒ ፖለቲካ ምትእኽኻብ ናፊቀ ኣለኹ። በዚ ሕጂ ነታ ናፍቆት ነታ ክበፅሓ ዘሎ ዘለኹ ግን ኣብ ሓንቲ ንእሽተይ ኩጅት ክንበፅሕ ኢና ቅድም። ድሕሪኡ ከዓ ነታ ብምሉእ እታ ባይቶ ናይ ኤርትራ ተሪአኒ ዓባይ ኣስመራ ድማ ከሪኣ ዘሎ ኣለኹ። ስለዚ ሕጂ መዕረፊኡ ህዝቢ ኤርትራ ተቐላሲኡ፣ ህዝቢ ኤርትራ ዝወናኒኡ ፖለቲካዊ ዕዮ ኣብ ኤርትራ ዘለዓለማዊ ንምግባር። Thank you. Thank you. 88.1 CKDU, Voice of Eritrea, you saw your host is not as usual. And, well, still I do need around a little bit of 500. Hopefully you will put it up until next week. Next three shows after me at 5 o'clock, Smooth Groove, and then continue by Go Go Electrico, and then it's gonna be by Bass Bias, the Jews, 902. Now, we don't have much of time. Whatever I ብዙሕ ሕቶታት ዘቕረብኩን ክንውድእ ይከኣልናን ሰፊሕ ውሕጅ ስለ ዝኾነ ገና ኣብ ዝመጽእ ዘሎ እምበኣር ክትሓሰብሉ፣ ካብ ሕጂ ክትሓስብሉ ዝግብኣኩም ማዕበል ናይ ንጋባእ ምስ ተመክሮታትኩም ናይ ካልኦት ፖለቲካ ዝነገርኩመን እሞ እዚ ኸ ናብኡ ገጹ ዝጓዓዝ ዘሎ ዶ ይመስለኩም? ብሓጺሩ ንጋባእ ፖለቲካ ፓርቲ ገጹ ዝኸይድ ዶ ይመስለኩም ወይስ እንታይ እዩ ብዝብል ክንዘራረብ ኢና። ካብኡ ቀጺልና እውን ብዛዕባ ኩነታት ናይ ፕሬዚደንት ኢሳያስ ኩነታት ጥዕንኡ ከነልዕል ኢና ዝመጽእ ዘሎ ሳምንት ማለት እዩ። ከሚታት ስለ ዘሎ ሕጂ ግን ግዜ ስለ ዘይብልና ክቡራን ሰማዕትና ናይ ሎም ምሸት ኣብዚ እንዳዓጸና ንሰለስተ ንኣርባዕተ ኢኹም ሓደ ደቂቕ ዕድል ክበኩም እየ። ምናልባት ከተመሓላልፎ ትደልዩ መሰጅ ዘልዩ ኪዳነ ሓጎስ። ዋላ ኣነ ናብቲ ኩሉ ኤርትራዊ ውልቀ ሰብ እያ መልእኽተይ። ምኽንያቱ ንሕና ኩብ ፍሽለት ንሳቐ ኣለና። ብሰንኪ ተቃውሞ እዩ፣ ብሰንኪ ምሕደራ ኣስመራ እዩ፣ ብሰንኪ እዚ ኢልካ ንስኻ ሓራዊትኻ ምኻድ እዚኣ ናይ ድግፎን እዩ። እሞ ኣታ ኤርትራዊ ውልቀ ሰብ ናትካ ግበር፣ ናትካ። ኣነ ከመይ ገይረ ሃገረይ የድሕን? ሃገረይ ኣብ ቅድመይ ፋሕፋሕ ትብል ኣላ፣ ህዝበይ ኣብ ቅድመይ ይሳቐ ኣሎ፣ እንታይ ክገብር ኣለኒ ኢልካ ናህካ ግበር በሃላይ እያ። እሳ መልእኽተይ። ኣባል እኩብ ፍሽለት ኢኻ። እቲ ሃገራዊ ፍሽለት ኣብኡ ተራ ኣለኒ ኢልና ክንኣምን ኣለና ነፍሲ ወከፍና። መሳርሒ ድሕነት ኢኻ እሞ ኣብ ትሕቲ ዝኾነ ይኹን ኩነታት ተበገስ። ዘለካ ዓቕሚ ሃገርካ ከተድሕን ተበገስ። ቀሊ ነጥብኻ ምግባእ እዩ። ኣብ ከባቢኻ ባይቶታት ብምዃን እንታይ ንግበር በል በሃላይ እያ። እዚኣ እያ እታ መልእኽተይ። የቐንየለይ። Alright. ሓው መዓሾ። እወ፣ ኣነ ህዝቢ ኤርትራ ኩሉ ሻብ እምነት ኣለኒ። ምኽንያቱ ኣብ ታሪኹ ካብ ሓሙሽተ ደቁ ሰለስተ ደቁ እንዳወፈየ፣ ኣብ ገለገለ ስድራ ቤታት ከዓ ጨሪስካ ምጽናት ናጽነት ኣምጺኡ። ኣነ ኣውሊዐ መለየ ክስዋኣላ እየ ባዕለየ፣ ደቂ ዓደይ ጸሊም ጫምኦም እየ፣ ሎሚ ባርካ ጽባሕ ኣስመርኦም እየ እንዳበለ እጃሙ ዘበርከተ መንእሰይ ሓሊፉ እዩ። ኣንታ ናይ ሎሚ መንእሰይ ድማ ፍትሒ መለየ፣ ስለፈልኪ ባዕለየ ኢልካ ተጋባእ። ኣቦ ግጥሚ። ኦኬ። ሓው ኑር መሓመድ ዓብደላ። ኦኬ፣ ኣነ እውን፣ ሽምካ ከይተጋገኹ ስጋዕ ሕጂ። ኑሪ መሓመድ ዓብደላ። ኣነ እውን እቲ መልእኽተይ ንኹሉ ኤርትራዊ ተስፋ ከይቆረጽና ንዕላማና ብቃልስና ክንረጋግጾ ምዃንና ነፍሲ ምትእምማን ክህልወና ይግባእ። ምኽንያቱ የጋጥም እዩ፣ ዝጋጥምና ዘሎ የጋጥም እዩ። ስለዚ ተስፋ ክንቆርጽ የብልናን። ከምቲ ቃልሲ እዩ፣ ከም ቀደምና ሎሚ እውን ብተወፋይነትና ብቃልስና ነቲ ንደልዮ ዘለና ዓላማ ከም ንበጽሕ ኣነ ጥርጥር የብለይን እያ። ኦኬ። መን እዩ ተሪፉኒ ዘሎ? ኣቶ ብርሃነ። ኣቶ ብርሃነ ካብ ጀርመኒ። ኦኬ። ኣነ ኸዓ ክብሎ ዝደሊ ብመሰረቱ እዚ ዘለዓልናዮ እዚ ጉዳይ እዚ ናይ ዝተፈላለና ኣካላት ኣብ ዝተፈላለዩ ቦታታት ምትእኽኻባት ጌርና ኣባና ጥራሕ ተወሲኑ ከይተርፍ ክሰፍሕ ኣለዎ፣ ኣብቲ ዝዓበየ ደረጃኡ ክበጽሕ ኣለዎ ኢልና ተበጊስና ዘለና። ስለዚ ሓንቲ ክላበዎም ዝደሊ ነዞም ሰማዕቲ ወይ ንኹሉ ኤርትራዊ ኣብዚ መደባት ንሕዞ ኣባና ጥራሕ ወይ ኣብ ሕቶታት ጥራሕ ከየተኮርኩም ሓሳባት ነቲ ዕላማቲ እውን ከስፍሕ ዝኽእል ምዕዶ ወይ ነቲ ከተባብዕ ዝኽእል ክስታያት ብኢሜይል ጌርኩም ብናዝ ጌርኩም ተትሰዱ ዋላ ብናይ ድምፂ ክስታያት ግዜ እንተሓፀረ ፅቡቕ ነይሩ። ካልኣይ ከዓኒ እቲ ኩሉ ቦታታት ኣብ ኩሉ ኩርናዓት ንርከብ ዘለና ዳርጋ ሎሚ ብብዝሒ ሲቪካዊ ማሕበር ዘይብላ ወይ በዚ ሓሳብ እዚ ዘይትንቀሳቐስ ኣካል ወይ ውድባት ማለት ዝተወደባ ኣካላት የለዋ ናይ ባህልን እዩ። ስለዚ እቶም ዘየለኹም ኣተን ኣባላተን ኮይንኩም ምሰን ክትነጥፉ ላበወኩም ማለት እዩ። ልዕሊ ኩሉ ከዓ ዘለኩም ሓሳባትን መሃርን ሃናፅን ዝኾነ ትምህርቲ ሓዘል ከዓ በዚ ኢሜይል ጌርኩም ተትሰዱልና ፅቡቕ ነይሩ በሃላይ ዝያዳ ምእንቲ እታ ሓሳባትና ክሰፍሕ ማለት እዩ። Thank you። ኢሜይል እንተ ደኣ ክሰቱ ናባይ ክሰዱ ዶ ደሊኹም ብመንገዲ መስከረም@starpower.net፣ መስከረም@starpower.net እንዳሰዲድኩም ክበጽሓኒ ክእል እዩ። ዳይሬክትሊ ናባይ ተደሊኹም ናዝ የማነ one word @yahoo.ca ጌርኩም ክሰዱ ትኽእሉ ኢኹም። My gratitude to the station manager Russell, who have spent a couple of hours here with us, and also the lady, the princess, she was working behind the screen, Laura, and again the technician Adam, which he was not here today. He should have solved that problem at the phone one line, but we'll solve it. And then Daryl, the Iron Man, music coordinator, I thanks very much for their commitment and efforts to help us out, including Meskerem.net, almost now 8 years since we start working together, that I thank you very much for. He made me able to outreach Eritreans around the world. And second, the new arrival with us almost over a year, Sinitna.com. I thank you very much for helping us out broadcast internationally. Today, our show will end here. ክቡራን ዕዱማትና የቐንየለይ። ናዝ የማነ ካብ ኖቫ ስኮሻ ሃሊፋክስ። ጽቡቕ ምሸት። Thank you።